ሻሎም ቅዱሳት ኣሕዋትን ኣሓትን ኩላትኩም ብሓባር እንኳዕ ብደሓን መጻኹም ናብ ባህሪ ኣምላኽ ዩቲዩብ ቻነል። ናይ ሎማዓንቲ ትምህርትና ናይ ዝሓለፈ ትምህርቲ መቐጸልታ ኮይኑ፣ ንሱ ኸኣ ብዛዕባ ምንጣቕ ዝምልከት እዩ ማለት እዩ። ምንጣቕ ዝብል ትምህርቲ ካበይ ምንጩ፣ ኣየኖት ክፋላት ናይቶም ቅዱሳት ጽሑፋት እዮም ከ ዝጥቀሱ? ሎማዓንቲ ራብዓይ ክፋል ይኸውን ማለት እዩ። ስለዚ ናይ ሎማዓንቲ ትምህርቲ ንክትከታተሉ ብኽብሪ ዕድመኩም። ምናልባት እዚ ትምህርቲ ንገለ ካባኻትኩም ወይ ንብዙሓት ካባኻትኩም ከሕድሰኩም ይኽእል እዩ፣ ወይ ድማ ምናልባት ክዕጽም ይኽእል እዩ። ግን ኣነ ንኹላትኩም ይዕድመኩም ነዚ ቪድዮ ትከታተሉ፣ እቲ ጽሑፍ ክትምርምርዎ፣ እቲ ትኣምንዎ ካበይ ምንጩ፣ ካብ ወለዶ ናብ ወለዶ ዝተሰጋገረ ጥራይ ድዩ፣ ናይ ልምዲ ድዩስ ወላስ ብሓቂ ተረዲእና ወይ ብሓቂ ንሕና እውን ምግላጽ ረኺብና ዝተቐበልናዮ እዩ? ስለዚ እንታይ ትርዳእ፣ እንታይ ትኣምን ነርካ ዘይኮነስ፣ ሕጂ ኣብ ዘለኻዮ እዋን ቦታን ነቲ ኣጋጣሚ ተጠቒምካ ወይ ተጠቒምኪ ነቲ ሓቂ ክትፈልጥን ነቲ ሓቂ ፈሊጥካ ሓራ ክትወጽእን እዚ ፍቓድ ኣምላኽ እዩ ማለት። ስለዚ ነዚ ንክትገብሩ ኣነ ብኽብሪ ዕድመኩም ማለት እዩ። እግዚኣብሄር የፍቅረኩም እዩ። የሱስ ጎይታ እዩ። ክብሪ ንኣምላኽ ይኹን። ስለዚ ናብ ትምህርትና ክንቅጽል፣ ከምቲ ዝሓለፈ ሳልሳይ ክፋል ነይሩ፣ ሎማዓንቲ ኸኣ ራብዓይ ክፋል ማለት እዩ። ብዙሕ ክፋላት ክህልዎ እዩ እዚ ትምህርቲ እዚ፣ ምኽንያቱ ሰፊሕን ዝርዝራዊ ዝኾነ ፍጻሜታት ስለ ዘለዎ ማለት እዩ። ኣብ ዝሓለፈ ሳልሳይ ክፋል ብዛዕባ እቲ ውግእን ወረ ውግእን ክሰምዑ ኢኹም፣ መንግስቲ ናብ መንግስቲ ክለዓል እዩ፣ ጥሜትን ፌራን ምንቅጥቃጥ ምድርን ክኸውን እዩ ዝብል ከመይ ገይሩ ከም ተፈጸመ ኣብታ ቀዳመይቲ ማሕበር ዝነበረት ዘርዚረ ምስ ኣብነታት ጠቒሰ ነይረ። ሕጂ ሎማዓንቲ ኸኣ ኣብቲ ገለ ፍጻሜታት ቀጺሉ ተጠቒሱ ዘሎ ብጎይታ ከም ትንቢት ዝነገሮም ተጠቒሱ ዘሎ ክንዛረብ ኢና ማለት። ንሱ ኸኣ እንታይ እዩ? መከራ ክጸግቡ ወይ ድማ ጸበባ ክጋጥሞም ከም ምዃኑ፣ ክቕተሉ ምዃኖምን ክዕንቀፉ ምዃኖምን ኣሕሊፎም ክወሃቡን ክጽልኡን ምዃኖምን ሓሰውቲ ነቢያት ክትስኡ ምዃኖምን ንብዙሓት እውን ከስሕቱ ዝብል እዩ። ስለዚ እዚ ከመይ ኣጋጢሙ እዩ ተቐዳሚት ማሕበር? እዚ ዝበሎ ፍጻሜታት ቅድሚ እቲ ናይ መወዳእታ ዝኸውን ናይ ምዕናው ናይ ኢየሩሳሌም ናይ ቤት መቕደስ እዩ ዝኸውን ዘሎ ማለት እዩ። ስለዚ በብሓደ እቲ ጽሑፋት፣ እቲ ፍጻሜታት ከም ተፈጸመ ይጠቅስ ኣለኹ ኣነ ማለት እዩ። ምስ ኣብነታቱ ሎማዓንቲ ኸኣ ብዛዕባ መከራ ወይ ድማ ጸበባ ከጋጥሙ ምዃኑ፣ ክቕተሉ ምዃኖም፣ ክዕንቀፉ ብዙሓት ካብኦም ኣሕሊፎም ንሓድሕዶም ክወሃቡ ምዃኖም፣ ክጸላልኡ ምዃኖም፣ ክጽልኡ ምዃኖምን ነቢያት ሓሶት ክትስኡ ካብ ማእከሎም ምዃኖም፣ ንሶም እውን ብዝተኻእሎም ንብዙሓት ከስሕቱ ከም ዝፍትኑ ኢና ክንርኢ። ኣብ ድሕሪኡ ዝመጽእ ከኣ ኣብቲ ካልእ ክፋል ማለት ሓሙሻይ ክፋል እንታይ ይኸውን? ፍቕሪ ክትዝሕል እያ ይብል። እቲ ክሳብ መወዳእታ ዝዕገስ ከኣ ክድሕን እዩ። ወንጌል መንግስቲ ኣምላኽ ከኣሲ ንምስክር ናብ ኩሎም ኣህዛብ ኣብ ዘለዓለም ክስበኽ እዩ። ሽዑ መወዳእታ ይመጽእ ይብል። ስለዚ ንሱ ካልኣይ ኣብቲ ሓሙሻይ ክፋል ክንገብሮ። ናይ ሎማዓንቲ ግን መከራ ወይ ጸበባ፣ ብመከራ ክሓልፉ ወይ ብጸበባ ክሓልፉ ምዃኖም ወይ ክወሃቡ ምዃኖም፣ ንኸምኡ ክቕተሉ ምዃኖም፣ ክዕንቀፉ ምዃኖም፣ ኣሕሊፎም ክወሃቡ፣ ክዕንቀፉ፣ ንኣብነት ሕጂ ክዓልዉ፣ ገሊኦም ጽልኢ ከጋጥም ምዃኑ፣ ሓይቶም ሓሶት ነቢያት ከም ዝለዓሉ ካብ ማእከሎም ወይ ከም ዝትስኡ ካብ ማእከሎም፣ ካልእ እውን ንብዙሓት ከስሕቱ ከም ዝፍትኑ እዩ። ስለዚ ናብኡ ንሰግር። ሕጂ ብምንታይ ንጅምር? ብዛዕባ ጸበባታት ወይ ድማ እቲ መከራ ዘጋጥም። ድሕሪ ጴንጤቆስተ ስዒቡ ኣብታ ማሕበር ብዙሕ ጸበባ ከም ዝወረደ ዝጠራጠር ሰብ የለን። ድሕሪ ግብረ ሃዋርያት ኣንቢብና ሲ ካብቲ ምውራድ ናይ መንፈስ ቅዱስ ካብ ጴንጤቆስተ፣ በዓል ጴንጤቆስተ ጀሚሩ ኣብታ ማሕበር ብዙሕ ጸበባ ከም ዘጋጠማ ክንግንዘብ ወይ ድማ ክንርዳእ ንኽእል ነቲ ጽሑፍ ኣብ ግብረ ሃዋርያት ዘሎ ምስ ነንብቦ ማለት እዩ። ጎይታ ኸኣ ጠንቂቖም ነይሩ፣ ከምኡ ከም ዝመጾም ሲ ነጊርዎም ነይሩ ማለት እዩ። እቶም ንዕኡ እንታይ ኢልዎም ነይሩ? እቶም ንዓይ ዝጸልኡስ ንዓኹም ከምኡ ክጸልኡኹም እዮም ኢልዎም ማለት እዩ። ምኽንያቱ ደቀ መዛሙርቲ ናይ ጎይታ እዮም ነይሮም ንሶም፣ ኖ? ስለዚ ንዕኡ ነቲ መምህሮም ድሕሪ ጸሊኦሞ፣ ነቲ ጎይታኦም ድሕሪ ጸሊኦሞ፣ ንዕኦም ግን ናይ ግድን እዩ። ንዕኦም ንባሮቱ፣ ንዕኦም ንደቀ መዛሙርቱ ወይ ተምሃሮ ናቱ ክጽልኡ እዩ ናይ ግድን ምዃኑ ነጊሮም ማለት እዩ። ኣብዚ ንሪኦ ኣብነት እቲ ዝነገሮም ኣቐዲሙ ማለት ከምኡ ክገብርኹም ምዃኖም ወንጌል ዮሃንስ ምዕራፍ 15 ቁጽሪ 18 ከምዚ ይብሎ፣ ዓለም ተጸልኣትኩም፣ እቲ ሲስተም ማለት እዩ፣ እታ ናይ ዓለም ኣተሓሳስባ፣ ኣካይዳ፣ ሃይማኖት ማለት ሕጂ ብሓጺሩ ብሎ ዓለም ሃይማኖት ይኹን፣ እቲ ኣይሁዳዊ ስርዓት ይኹን፣ እቲ ካይዳ ዝነበረ፣ ተተኺሉ ዝነበረ፣ ፕላስ እቶም ፖለቲካውያን ነገስታት ዘመሓድሩ ንገዛእ ርእሱ፣ ምኽንያቱ እታ መንግስቲ መንግስቲ ኣምላኽ እንድያ፣ መንግስቲ ናይ ዓለም ከኣ ኣላ። ስለዚ ንሳ እውን ናታ ተራ ከም ዘለዋ ብምሉእ ሕጂ ዓለም ኣሎ። ሪሊጅስ ሲስተም፣ ሪሊጅስ ወርልድ ሲስተም ኣሎ፣ ሪሊጅስ ሲስተም ኣሎ፣ እቲ ስትራክቸር ኣሎ፣ ቅርጽታት ኣሎ፣ ኣመሓድራ ኣሎ። እዚ ክጻብኡኹም እዮም። ምኽንያቱ ዓለም ተጸልኣትኩም፣ ንኣይ ቅድሜኹም ከም ዝጸልኣትኒ ፍለጡ ኢልዎም ጎይታ ማለት እዩ። ስለዚ ክጽልኡ ክጅምሩ እንከለዉ እንታይ ትገረሙ ማለት እዩ ሓጺሩ። ስለዚ ከም ዝጽልኡ ነጊሮም ነይሩ። ርኢና ካብ ምፍጣራ ወይ ካብ ምብጋሳ እታ ማሕበር ከም ዘጋጥሞም ክንርኢ ኢና። ካልእ ከኣ ወንጌል ማቴዎስ 23:34 ከምዚ ኢሉ፣ ስለዚ ኢልዎም ነይሩ ክዛረብ ከሎ ጎይታ ነቶም ፈሪሳውያን፣ ነቶም ጸሓፍቲ፣ ነቶም መምሃራን እንታይ ኢልዎም ነይሩ ጎይታ? ስለዚ እንሆ ነቢያትን ጠቢባንን ጸሓፍትን እልእከልኩም ኣለኹ። መምሃራን ማለት እዩ፣ ነቢያት ሰደልኩም ኣለኹ። ከምኡ እዩ ኸዓ ጎይታ ሽዑ ክልእኮም እዩ ኸዓ። እንታይ ክገብርዎም ኢኹም ንስኹም ኢልዎም። ንገሊኦም ክትቀትልዎም፣ ክትቀትሉን ክትሰቕሉን፣ ንገሊኦም ትቐትሉን ትሰቕሉን። ሽዑ እቶም ሃዋርያት እንተሪእናዮም በብሓደ ይቕተሉ፣ ኣብ መስቀል ይሰቕልዎም ነይሮም። ከምኡ ከምቲ ንሶም፣ ከምቲ ንጎይታ ዝገበርዎ ንዖም ከምኡ ገብርዎ ነይሮም። ንገሊኦም ከኣ ኣብ ቤት ጸሎትኩም ትገርፉ። እቶም ተገርፉ ኣብነት ክጠቅስ እያ ማለት እዩ። ስለዚ እቲ ዝበሎ ክፍጸም እዩ ማለት እዩ። ኣብቲ ወለዶ እቲ እዩ ዝፍጸም ዘሎ። ኣብቲ ነዚ ዝሰምዖ ነበረ ወለዶ እዚ ዝበሎ እዚ ጎይታ ይፍጸም ማለት እዩ። ካብ ዓዲ ናብ ዓዲ እውን ትሰጎም ኣሎ። ከም ተሰዱ ኸዓ ክንርኢ ኢና። ካብ ዓዲ ናብ ዓዲ እውን ከም ዝሃደሙ፣ ከም ዘባረርዎም፣ ከም ዘጻወብሎም ክንርኢ ኢና ማለት እዩ። ስለዚ እዚ እቲ ዝበሎ ትንቢት ማለት እዩ። እንድሕር ርኢና እታ ማሕበር ካብ ምፍጣራ ወይ ምስራታ ጀሚራ እታ ማሕበር ብዘይ ምቁራጽ እያ ጸበባ ሓሊፋ፣ ወይ ድማ ብዘይ ምቁራጽ፣ ብዘይ ዕረፍቲ ዘይብሎም መከራ ጸጊቦም ማለት እዩ። እዚ ኸዓ ግብረ ሃዋርያት፣ መጽሓፍ ግብረ ሃዋርያት እንድሕር ርኢናዮ እቲ ፍጻሜታት ኣሎ ተመዝጊቡ ንሪኦ። ንኣብነት ጴጥሮስን ዮሃንስ ተታሒዞም ኣብ እስር ቤት ከም ዝኣተዉ፣ ሕጂ ትኣስርዎም ኢኹም ኢልዎም፣ ትገርፍዎም ኢኹም፣ ትቐትልዎም ኢኹም ኢልዎም፣ ትሰጉዎም ኢኹም፣ ተሳጉዎም ኢኹም ኢልዎም። ስለዚ እሶም ግን ልኡኻት ናቱ እዮም። ክጽልኡ እዮም፣ ንዓይ ድሕሪ ጸሊኣትኒ ንዓኹም ክጸልኣኩም እየ ኢልዎም። ስለዚ ንኣብነት ጴጥሮስን ዮሃንስ ከም ዘለኹ ተታሒዞም ኣብ እስር ቤት ከም ዝኣተዉ ንሪኦ። ንኣብነት ግብረ ሃዋርያት ምዕራፍ 4 ካብ ጥቕሲ 2 ክሳብ 3 ሕዝዎ እዚ ረእይዎ። ንህዝቢ ስለ ዝመሃሩ ጴጥሮስን ዮሃንስ ማለት እዩ፣ ትንሳኤ ካብ ሙታት ብየሱስ ስለ ዝሰበኹን ሓሪቖም። ስለዚ እምበኣር ስም ናይ የሱስ ክስበኽ ስለ ዝጀመረ፣ ክለዓል ስለ ዝጀመረ፣ እቲ ንየሱስ ከኣ ስለ ዝጸልእዎ ዝነበሩ ንዖም ክጸልእዎም እዮም። ስለዚ ሓሪቖም ንሶም ከኣ ናይ የሱስ፣ ምኽንያቱ የሱስ ከኣ ሕጂ እንታይ መይቱ ተንሲኡ እዩ፣ ንሶም ኣብቂዑ ኢሎም፣ ቀቲልናዮ ወዲእናዮ ዝብሉ ነበሩ፣ ጉዳዩ ክውዳእ ዝሓስቡ ነበሩ። ከም ደይውዳእ ጉዳዩ ንዖም እዚ ዓቢ ነገር ኮይኖም፣ ነውጺ ኮይኖም ነይሩ ማለት። ስለዚ ትንሳኤ ካብ ምዉታት ብየሱስ ስለ ዝሰበኹ ሓሪቖም፣ ኢዶም ዘርጊሖም፣ ካብ ጥቕሲ 2 ክሳብ 3፣ ግብረ ሃዋርያት ምዕራፍ 4 ጥቕሲ 3፣ ኢዶም ዘርጊሖም ሓዝዎም፣ ምድሪ ምስ መሰየ፣ መስዩ ነበረ እሞ፣ ክሳዕ ንጽባሒቱ ናብ ቤት ማእሰርቲ የእትዎም። ስለዚ ይእሰሩ ከም ዘለዉ፣ ከም ዝኣስርዎም ንርኢ ኣለና። ሕጂ ሓደ ካብቲ ዝበሎ ጎይታ በብሓደ ክፍጸም ይጅምር ኣሎ ማለት ካብቶም ማሕበር፣ ካብቶም ደቀ መዛሙርቱ። ካልእ ከኣ በቲ ስም የሱስ ንዝኾነ ሰብ ከይሰብኩ መጠንቀቕታ ተዋሂብዎም። ንኣብነት ግብረ ሃዋርያት ምዕራፍ 4 ጥቕሲ 17፣ ኣብ ህዝቢ ምእንቲ እምብዛ ከይውረ ግና ደጊም ንሓደ ሰብ እኳ ከይነግሩ ኣምሪርና ንግናሓዮም በሉ። ሕጂ ገኒሖሞም ኣለዉ። ፈለማ ኣሲሮም፣ ሕጂ ከኣ መግናሕቲ ገይሮምሎም ማለት። ስለዚ ኣሲሮም ጸኒሖም፣ ድሓር ከኣ ክገንሕዎም ጀሚሩ። መጠንቀቕታ ወሃቦም፣ ከምዚ ከይትገብር፣ ከምዚ ጌርካ ከምዚ ከጋጥመካ እዩ ኢልካ ምፍራህ፣ እዚ ስም እዚ ከይትሰብኮ። ምሻሉ መጠንቀቕታ ኣብ ዝኾነ መንግስቲ ንገዛእ ርእሱ ከምኡ ይገብር እዩ። ከምዚ እንተጌርካ፣ እዚ ሕጂ ንፍንወካ ኣለና፣ ካልእ ግዜ ግን ከምዚ ክትብል ወይ ከምዚ ክትገብር እንድሕር ተረኺብካ፣ ዝኸፍአ ክበጽሓካ እዩ። ስለዚ ነቲ ትገብሮ ነበርካ ንኸይትቕጽል መጠንቀቕታ ይወሃበካ። ነዚኦም ከኣ ኣምሪርና ንግናሓዮም ኢሎም ማለት እዩ። በየ እንታይ ንኸይገብሩ እዩ? ኣብቲ ህዝቢ እምብዛ ከይውረ፣ ሽም የሱስ ከይውረ፣ ከይስበኽ ስለ ዝፈርሁ፣ ተሰጊኦም እንታይ ክገብሩ ነይርዎም? ንዖም ክገንሕዎም፣ ከፈራርህዎም ነይርዎም። ኣብ ካልእ ኣጋጣሚ በዚ ስም እዚ ከይሰብኩ መጠንቀቕታ ተዋሂብዎም ጥራይ ኣይኮነን። ክፈትሕዎ ከለዉ፣ ክፈትሖም ከሎ ግና፣ ሕጂ ግን እንዳኸረረ ከይዱ። ፈለማ ኣሲሮሞም፣ ገኒሖሞም፣ እሶም ስለ ዘየቋረጽዎ ግን ካልኣይ ሻዕ ምስ ሓዝዎም ግን እንታይ ገይሮሞም ሕጂ? ገሪፎሞም። ክትገርፍዎም ኢኹም ኣብ ቤት መቕደስኩም፣ ኣብ ቤት ጸሎትኩም፣ ኣብ ቤት ጸሎትኩም እንታይ ክትገብርዎም ኢኹም? ክትገርፍዎም ኢኹም። እዚ ኸኣ ከም ዘጋጥም ዘሎ ንሪኦ። ንሪኦ ኣለና። እቲ ጎይታ ዝበሎ ሲ ሓንቲ ቃል ኣይተርፍና፣ ትፍጸም ዘላ ብሓደ። ስለዚ፣ ንኣብነት ግብረ ሃዋርያት ምዕራፍ 5 ጥቕሲ 40 ሕራይ ከኣ እንታይ ገይሮም? ሕራይ ኣቢሎሞም ግን ንሃዋርያ ጸዊዖም ገረፍዎም። ንሓሶም ተሰማሚዖም እንድዮም ንግናሓዮም ኢሎም ግን እንታይ ገይሮም? ብስም የሱስ ከይዛረብ ኣዚዞም ከኣ ሓደጎም። እንታይ ገይሮም? ንሃዋርያ ጸዊዖም ገረፍዎም ይብለና ኣሎ። ጸዊዖም ገሪፎሞም ብስም የሱስ ከይዛረቡ ኣዚዞም ከኣ ሓደጉ። ኣዚዞም ከኣ ሓደጉ። ስለዚ ሃሪሞሞም ማለት እዩ። ሕጂ ቅድሚ ሕጂ ኣሲሮሞም ገኒሖሞም፣ ሕጂ ግና ከኣ ምንታይ በጺሖም? ኣብ መግረፍቲ በጺሖም ማለት እዩ። ስለዚ ይኽረር እቲ ጉዳይ። ክትሕዝዎም ኢኹም፣ ክትኣስርዎም ኢኹም፣ ክትቀትልዎም ኢኹም፣ ክትገርፍዎም ኢኹም፣ ክትጸልዎም ኢኹም ኢሉ፣ ክጸልኡኹም እዮም ኢልዎም ንዖም ነቶም ሃዋርያ ኸኣ። ጸኒሑ ኸኣ እቲ ጸበባ ወይ እቲ መከራ ምስ ሞት ናይ እስጢፋኖስ እንዳበኣሰ ከም ዝኸደ ክንርኢ ኢና። ግብረ ሃዋርያት 7 እንድሕር ርኢናያ ብዛዕባ ናይ መስዋእቲ ናይ ሃዋርያ ወይ መስዋእቲ ናይ እስጢፋኖስ ኢና ንርኢ ማለት እዩ። መስዋእቲ ናይ ቀዳማይ ካብቶም ሰማእታት ናይ ደቀ መዛሙርቲ ወይ ድማ ኣመንቲ ብጎይታ እስጢፋኖስ ማለት እዩ። ከመይ? ግብረ ሃዋርያት 7 ካብ ጥቕሲ 54 ክሳብ 50፣ ክሳብ 60 እንድሕር ርኢና ንውሕ ኢሉ እዩ። ዋላ እምበርኩም እዚ ምስ ሰምዐ ምስክር ጀሚሩ ብዙሕ ዘዛረበ ማለት ነቶም ኣይሁዳዊ ዝነበሩ እስጢፋኖስ ልቦም ነደደ ይብለና። ኣስናኖም ከኣ ሓርቀሙሉ። ሕጂ ንሱ ግና መንፈስ ቅዱስ መልኦ ናብ ሰማይ ኣንቃዕሪሩ ከኣ ክብሪ ኣምላኽን የሱስ ድማ ኣብ የማን ኣምላኽ ደው ኢሉ ረኣየ እሞ፣ እንሆ ሰማይ ተኸፊቱ ወዲ ሰብ ድማ ኣብ የማን ኣምላኽ ደው ኢሉ ርኢ ኣለኹ በለ። ሽዑ ዓው ኢሎም ጨደሩ፣ ኣእዛኖም ደፊኖም ድማ ሓቢሮም ብሓንሳእ ወረርዎ። እዚ ክነግረኩም ዘሎ ፍጻመ ከመይ ይኸውን ከም ዘሎ፣ እቲ ምቕታል ከመይ ይመጽእ ኣሎ ሕጂ ረእይዎ። ናብ ወጻኢ እታ ከተማ ወሲዶም፣ ከምቲ ንጎይታ ዝገበርዎ፣ ናብ ወጻኢ እታ ከተማ ወሲዶም ከኣ ብዳርባ እምኒ ቀተልዎ። ስለዚ ኣብ ምንታይ በጺሑ ሕጂ? ምእሳር፣ ምግናሕ፣ ምግራፍ፣ ኣብ ምቕታል። እቶም ምስክር ድማ ክዳውንቶም ኣብ ጥቓ ኣእጋር ሳውል ዝበሃል ጎበዝ ኣንበሩ። ንእስጢፋኖስ ከኣ እናተማህለለ፣ "ብጎይታ የሱስ መንፈሰይ ተቐበል" እናበለ ብዳርባ እምኒ ቀተልዎ። ተንበርኪኹ ከኣ ብዓቢ ድምጺ፣ "ጎይታይ፣ እዚ ሓጢኣት እዚ ኣይትሓዘሎም" ኢሉ ጨደረ። እዚ ምስ በለ እውን ዓረፈ። ስለዚ ሞት ኣጋጢሙ ወይ ድማ መስዋእቲ ናይ ጻድቕ ኣጋጢሙ ማለት እዩ። ስለዚ ክብሪ ኣምላኽ ንየሱስ ጎይታ እዩ። እቲ ዝበሎም ክፍጸም ከም ጀመረ፣ እዚ መከራ እዩ፣ ጸበባ እዩ ዝብሎ ዘሎ። እቲ ጽሑፍ ዝበሎ ጎይታ ይፍጸም ኣሎ ማለት እዩ። ካልእ ከኣ እቲ ጸበባ እንዳኸፍአ ከም ዝኸደ ኣብ ግብረ ሃዋርያት ምዕራፍ 8 ጥቕሲ 1 ከምዚ ይብለና። ሳውል ድማ እዚ ኣብቲ ግዜ ናይ ሞት ናይ እስጢፋኖስ ዝነበረ ዝለዓለ ተራ ዝነበሮ፣ ደው ኢሉ ዝነበረ፣ ዝርኢ ዝነበረ ማለት እዩ። እንታይ ብለና? ሳውል ድማ ንምቕታሉ ሰሚሩ ነበረ እሞ፣ ሰሚሩ ነበረ። በታ መዓልቲ እቲኣ ነታ ኣብ የሩሳሌም ዘላ ማሕበር ብርቱዕ ምስጓግ ኮነ። ስለዚ ክሳጉዎም ኢኹም ኢሉ። ካብ ቦታ ናብ ቦታ፣ ካብ ዓዲ ናብ ዓዲ፣ ካብ ከተማ፣ ከምዚ ክሳጉዎም ኢኹም ኢሉ። ክሳጉዎም ኢኹም ኢሉ። ክሳጉዎም ከዓ ጀሚሮም። ብዘይ ሃዋርያት ከዓ ኩሎም ናብ ሃገር ይሁዳ ሰማርያን ተበተኑ ብለና። ስለዚ ተበቲኖም። ኣብ ሓንቲ ቦታ ኮፍ ክብሉ ይከኣሉ ማለት እዩ። ወፂኦም ካብቲ ቦታ ሕጂ ምውፃእ እዩ፣ ምስጓግ ማለት እዩ። ይስደዱ ኣለዉ ማለት እዩ። ተበተኑ ብለና ኣሎ። ካልእ ከዓ ኣብ ልዕሊ እታ ማሕበር መከራ ብሳውል ቀፂሉ። ሳውል ዝበሃል ከዓ ሰብኣይ ደሓር ጳውሎስ ክኸውን፣ ኣማኒ ሃዋርያ ክኸውን እዩ። ፈለማ ግን ቀንዲ መሳደዲ ናይ ማሕበር ዝነበረ፣ ከምቲ ዝበሎ ጎይታ ከዓ ይፍፀም እዩ ዘሎ ኣብታ ማሕበር ማለት እዩ። ስለዚ እቲ ስደት ብኡ ቀፂሉ ማለት እዩ። ኣብ ግብረ ሃዋርያት ምዕራፍ 8 ጥቕሲ 3 ከምዚ ኢላ፣ ሳውል ግና እቲ ማሕበር የጥፍኣ፣ ናብ ኣባይቲ እናኣተወ ሰብኡትን ኣንስትን ሰስሒቡ ኣብ ቤት ማእሰርቲ የእትዎም ነበረ። ማእሰርቲ ከዓ ማዕረ ማዕረ ይግረፉ፣ ይእሰሩ፣ ይቕተሉ፣ መስጎግቲ የጋጥሞም ነይሩ ማለት እዩ ነበረ። ግብረ ሃዋርያት 9 ካብ 1 ክሳብ 2 ከዓ እንታይ ይብለና? ግናኸ ሳውል ገና ብምፍርራህን ብምቕታልን ኣብ ደቀ መዛሙርቲ ጎይታ ነዲሩ ነበረ። ይቐትል ከዓ ነይሩ። ምፍርራህ ከዓ ነይሩ። ይእዝዝዎም፣ ምሽ ንዓንቶ ርኢና፣ ብስም የሱስ ከይሰብኩ ካልኣይ ሻብ ኢሎም ይእዝዝዎም፣ የፈራርዎም፣ ይገርሕዎም ነይሮም። ስለዚ እሞ ንዝኾነ ይኹን በዛ መንገዲ እዚኣ እውን ዘለዎ ሰብኡት ወይ ኣንስቲ እንተረኸበ ኣሲሩ ንየሩሳሌም እንትኸምጾም፣ ሕጂ ቀጺሉ ኣብ ኩሉ ቦታ ክኸይድ እሞ ኣሲሩ ከምጾም ከዓ እንታይ ደልዩ? ናብ ሊቀ ካህናት ከይዱ ናብተን ኣብ ደማስቆ ዘለዋ ኣባይቲ ጸሎት እትበጽሕ ደብዳበ ካብኡ ለመነ ማለት እዩ። ናብ ሊቀ ካህናት ከይዱ ከዓ እዚ ዝዓበየ ነዚ ጉዳይ እዚ ተተሓሒዝዎ ማለት እዩ። ሕጂ እቲ ጎይታ ዝበሎ ይፍጽም እዩ ዘሎ ማለት እዩ ንሪኦ። ካልእ ካብ ጀካ እቲ ግብረ ሽበራ ናይ ሃይማኖት፣ ሃይማኖተኛታት ማለት እዩ። ግብረ ሽበራ እዩ፣ ቴሮሪዝም እዩ። ብሃይማኖተኛታት ማለት ሕጂ ነቲ ናቶም ሃይማኖት ክዕቅብዎ ኢሎም ብጎነጽ ዝኸዱ ዝነበሩ ማለት እዩ። ተወሳኺ ከዓ ብፖለቲካውያን መራሕቲ ብነገስታት ማለት እዩ ፀባ ወይ ምስጓግ ኣብቲ ማሕበር ተጀሚሩ። ፈለማ በዚኦም ጀሚሩ፣ ብሃይማኖተኛታት ጀሚሩ፣ ድሓር ከዓ ብፖለቲከኛታት ወይ ድማ ብኣመሓደርቲ ናይቲ መንግስቲ ዝነበሩ ናይ ሮማ ማለት እዩ ቀፂሉ ተጀሚሩ። እቲ ፀበባ ቀፂሉ። መጀመርታ ግዜ ግን በቲ ሃይማኖተኛታት ጀሚሩ፣ ድሕሪኡ ከዓ ናብ ፖለቲከኛታት ኣትዩ። ካብ ግብረ ሃዋርያት ምዕራፍ 12 እዚ ከዓ ኣብነት ኣለና። ካብ ጥቕሲ 1 ክሳብ 3 ክንበልኩም ከምዚ ይብል፣ በቲ ዘመን እቲ ንጉስ ሄሮድስ ኣብ ሓያሎ ካብቲ ማሕበር ክፉእ ክገብሮም ኢዱ ዘርግሐ። ስለዚ እቲ ንጉስ ሕጂ ጀሚሩ ተታሒዝዎም ብኣደ ጉዳይ ክፉእ ክገብር ኢዱ ዘርግሐ፣ ክገብሮም ኢሉ ኢዱ ዘርግሐ ነቶም ኣሕዋት ማለት እዩ። ንያዕቆብ ሓዊ ዮሃንስ ከዓ ኣሰየፎ። ንያዕቆብ ሓዊ ዮሃንስ ከዓ ቀቲልዎ ማለት እዩ። ድሕሪ እስጢፋኖስ ዝመፅእ ዘሎ ማለት እዩ። ያዕቆብ ከዓ ተቐቲሉ ማለት እዩ። ብመን ሕጂ? እስጢፋኖስ በቶም ብኣይሁድ እዩ ማለት ብዳርባ እምኒ ተቐቲሉ። እዚ ከዓ ተሰይፉ ብመን? ብመንግስቲ። እዚ ንኣይሁድ ባህ ከም ዘበሎም ምስ ረኣየ፣ ሕጂ ከምዚ ዝገበረት እዮም ከዓ ዕርቃን ስለ ዘለዎም፣ ፅልኢ ስለ ዘለዎም፣ ፀልእዎም ስለ ዝነበሩ፣ ክፀልእኹም እዮም ኢሉ ምሽ? ስለ ዝፀልእዎም ነበረ፣ ስለ ኣብ ፀላኢኦም ንሶም ሕጂ ከም ፀላኢ ስለ ዝቆፅሮም ነበሩ፣ ከም ክጠፍእሎም ስለ ዝደልዩ ነበሩ ነቶም ኣመንቲ፣ ነቶም ክርስትያናት ተሓጒሶም። እሞ እንታይ ይብለና ኣሎ? እዚ ንኣይሁድ ባህ ከም ዘብሎም ምስ ረኣየ፣ መን እዩ እዚ? ሄሮድስ ማለት እዩ። ወሲኹ ንጴጥሮስ ሓዞ። ቅነ በዓል ቅጫ ከዓ ነበረ። ሽዑ ጴጥሮስ ከዓ ሒዝዎ ማለት እዩ። ድሓር እንታይ ኮን ካልእ ግን እዚ ከም ዝቐፀለ ንሪኦ ኣለና ማለት እዩ። ስለዚ ናብ ፖለቲካ ከም ዝሰገረ እውን ንሪኦ ኣለና። ድሕሪኡ ከዓ ብብዝሒ ህዝቢ ማለት እዩ። ሞ ከምዚ ብህዝቢ እውን ስደት ክወርዶም ጀሚሩ። ሕጂ እቶም ብተራ ዝኾኑ ህዝቢ ከዓ ተኣኪቦም ከዓ ሆ እንዳበሉ ከዓ ጀሚሮም ኣንፃሮም። ግብረ ሃዋርያት 14 ቁፅሪ 19 ከምዚ ይብለና፣ ብኩሎም ክትፅልኡ እንዲኹም፣ ብኩሉ ክትፅልኡ ኢኹም ስለ ስመይ ኢልኩም ኢሉ እዩ። ግብረ ሃዋርያት ምዕራፍ 14 ቁፅሪ 19 ከምዚ ይብለና፣ ኣይሁድ ከዓ ካብ ኣንጾኪያ ካብ ኢቆንዮምን መፁ። ኣይሁድ መፂኦም ነቶም ህዝቢ ሓባቢሎም ንጳውሎስ ድማ ብዳርባ እምኒ ፈፅፈፅዎ። ጳውሎስ ሕጂ ከዓ እቲ ቀደም ደሳድድ ነበረ፣ ንሱ እውን ሕጂ እቲ ዕጫ በፂሖ ማለት እዩ። ናይ ጎይታ ስለ ዝኾነ ሕጂ ንሱ ኣገልጋሊ ስለ ዝኾነ፣ ሃዋርያ ስለ ዝኾነ፣ ሕሩይ ኣቕሓ ስለ ዝኾነ፣ ንዕኡ እውን ክፃብእዎ ከጥፍእዎ እውን ተዳልዮም ማለት እዩ። ሓደ ካብቲ ናቶም ሽርሕን ጉርሕን ከዓ መፂኦም ኣላዒሎምሉ ሰባት ማለት እዩ። ካብ ካልእ ቦታ መፂኦም፣ ካብ ኣንጾኪያ ካብ ኢቆንዮምን መፂኦም ነቶም ህዝቢ ሓባቢሎም ንጳውሎስ ድማ ብዳርባ እምኒ ፈፅፈፅዎ። ዝሞተ መሲሎም ከዓ ካብታ ከተማ ንወፃኢ ጎተትዎ። ስለዚ ንሪኦ ኣለና ሕጂ ማለት እዩ። እዚ እንድሕር ኣብ መወዳእታ እውን ኣብቲ ግብረ ሃዋርያት እንድሕር ርኢና እንዳኸፈ ኣብ መወዳእታ ንሶም እውን ጴጥሮስን ጳውሎስን እውን ከም ዝቐተሉ ኢና ንርኢ ማለት እዩ። ኣብ ዋላ እንተዘይገለፀልና ግን መወዳእቱ ክሰናበት ከሎ ጳውሎስ ንርኢ ከም ዝቶም ደቀ መዛሙርቲ ኣሕዋት ማለት እዩ። ጴጥሮስ ንገዛእ ርእሱ እቲ መከራ እንዳበለ ከይዱ ኣብ ታሪክ፣ ኣብ ትራዲሽን፣ ድሕሪ ኣብቲ ናይ ቀደም ታሪክ ድሕሪ ተመሊስኪ ርኢኺ እንታይ ንፈልጥ ንኽእል፣ ክትፈልጥ ትኽእሊ። ጴጥሮስ ንገዛእ ርእሱ ከም ተሰቕለ ማለት ከም ዝሰቐልዎ። ስለ ጴጥሮስን ጳውሎስን እውን ኣብቲ እዋን ጀጋኑ ወይ ድማ ሰማዕታት ናይ እምነት እዮም ኮይኖም ማለት እዩ። ኣብቲ ዘመን ናይ መን? ኔሮ ዝበሃል ነይሩ። እዚ ኔሮ ብጣዕሚ፣ ብጣዕሚ ዝኸፍአ ቄሳር፣ ዝኸፍአ ንጉስ ዝነበረ እዋንቲ እዩ ነይሩ። ሃዋርያ ጳውሎስ ከዓ መዓልታዊ ብፀበባ ከም ዝሓልፍ ይነግረና። ስለዚ እዚ ኔሮ ዝበሃል ንኣብነት ድሓር ክመፅእ ካልእ ግዜ 666 ንሱ እዩ ቁፅሪ ሰብ እቲ ስም ዝብለና ሕጂ። ቁፅሪ ሰብ ክብለና እንከሎ ስም ናይቲ ሰብቲ ብቁፅሪ ክፀሓፍ ከሎ 666 እዩ ማለት እዩ። እዚ ኔሮ እዩ ማለት እዩ። ስለዚ እዚ ብጣዕሚ ጨካን ዝነበረ፣ ንክርስቲያናት ብሓዊ ዘቃፅሎም ዝነበረ፣ ከም ሃላልታ፣ ፋናታት ዝገብሮ ነበረ፣ ማለት ቶርች ዝገብሮ ነበረ። መብራህቱ ክኾንዎ ንሱ ናቱ ልደት ከብዕል ከሎ ማለት እዩ። ንኣብነት ጳውሎስ ቀጻሊ ስደት፣ ቀጻሊ መከራ፣ ቀጻሊ ብዘይ ዕረፍቲ ጸባ ከም ዘጋጥሞ ነበረ ይነግረና እዩ። ካልኣይ ቆሮንቶስ ምዕራፍ 11 ካብ ጥቕሲ 23 ጀሚረ ክሳብ 25 ከንበርኩም እየ። እዚ ኣንብቦ ክንፈልጦ ኣለና፣ ግን ኮኔክት ክንገብሮ ኣለና ክርድኣና። ምኽንያቱ ጽሑፍ ነንብቦ እንታይ ስለ፣ እንታይ ጎይታ እንታይ ኢሉ እንታይ ይፍጸም ኣሎ እንድሕር ኣራኺብናዮ ክርድኣና ይኽእል እቲ ትንቢት ኣፈጻጽሙ ማለት እዩ። ካብ ጥቕሲ 23 ክሳብ 25 ካልኣይ ቆሮንቶስ ምዕራፍ 11 ከምዚ ይብለና፣ ኣገልገልቲ ክርስቶስ ድዮም? እሱ ብዛዕባ መምሃራን ብዛዕባ ሃዋርያ ክዛረብ ከሎ ከም ጽሉል እየ ዝዛረብ ዘለኹ፣ ኣነ ክበልጾም እየ፣ ብጻዕሪ ሕልፊ ዘለኒ ምስ በለ፣ ብማእሰርቲ ሕልፊ ዘለኒ፣ ብዙሕ ግዜ እዩ ዝእሰር ነይሩ ሃዋርያ ጳውሎስ። መውቃዕቲ ጸብለል ዝበልኩ። ስለዚ ውቃዕ ኸኣ ነይሩ። ክትወቕዕዎም እዮም፣ ክትገርፍዎም እዮም ዝብሎ ነይሩ። ብዙሕ ግዜ ኣብ ሞት ዝበጻሕኩ እየ ኢሉ። ብኣይሁድ ሕጂ ሓሙሽተ ግዜ ን40ስ ሓደ ጎደል ተገሪፈ። ሓሙሽተ ግዜ ተቐጢጡ ኣሎ ማለት እዩ። ን40፣ 39 ግዜ ሓደ ጎደል ተገሪፈ ይብለና። ሰለስተ ሳዕ፣ ሰለስተ ሳዕ ብሽመል ተዘቢጠ። ሓደ ሳዕ በእማን ቀጥቂጡኒ፣ ቀጥቀጡኒ፣ ፈስፊጾም ይብለና ነበረ። ሰለስተ ሳዕ እታ ዝነበርኳ መርከብ ተሰብረት፣ ለይትን መዓልትን ኣብቲ መዓሙቕ ባሕሪ ሓዲረ ወዓልኩ። እዚ እቲ ናቹራል ዲዛስተር ንገዛ ብዙሕ ነገራት የጋጥሙ ነይሩ ህይወት ማለት እዩ። ብዘይ ከምኡ ከዓ ብሰብ ዝመፁ ነይሩ ሽግራት። ጥቕሲ 26 ከዓ ብዙሕ ግዜ ኣብ መገሻታት ነይረ ይብል ኣሎ። ኣብ ሩባታት ብፍርሃት፣ ካብ ከተርቲ ብፍርሃት፣ እዚኣ ሕጂ ካብ ደቂ ዓደይ ብፍርሃት። እቶም ደቂ ዓዱ ከዓ ኩሉ ግዜ ዝፀናፀንዎ ከጥፍዎ እዮም ዝብል ነይሩ፣ ይፈርህ ነይሩ። ስለዚ ክትጥንቀቕ ኣለካ እውን ህይወትካ እውን እስኻ፣ ምክንያቱ ክትነብር ክትደሊ ኣለካ፣ ንሞት ኢኻ ምኳን ክትከዳ ዘለካ እስኻ፣ ካብ ሞት ክትእለ ኣለካ። ምክንያቱ ፀላኢኻ ንክትመውት ክደልየካ እንከሎ እስኻ ኣብ ኣምላኽ ተዓቒብካ ጥበብ ጌርካ ክትማለስ ክትክእል ኣለካ ማለት እዩ። ኣብዚ ከምኡ እዩ ዝገብር ነይሩ። ካብ ደቂ ዓደይ ብፍርሃት፣ ካብ ኣህዛብ ብፍርሃት። ስለዚ ካብ ኣይሁድ ማለት እዩ፣ ካብ ደቂ ዓዱ፣ ካብ እስራኤላውያን ንሶም ከጥምትዎ እዮም፣ ከጥፍዎ እዮም ደልዩ ነይሩ ማለት እዩ። ካብ ኣህዛብ ከዓ ከይተረፈ ብኩሉ ክፅልኦም ስለ ዝደለየ ብፍርሃት ኢሉ። ኣብ ከተማ ብፍርሃት፣ ኣብ በረኻ ብፍርሃት፣ ኣብ ባሕሪ ብፍርሃት፣ ኣብ ማእከል ኣሕዋት ሓሶት፣ እዚኦም ሓሰውቲ ዝኾኑ ግጉይ ትምህርቲ ዝምህሩ ዝነበሩ እውን ኣንጻሩ ዝለዓሉ ነይሮም ኣይሁድ እየ ዝነበርኩ ኢሉ። ስለዚ ካልእ ካብቲ ጎይታ ዝበሎም ብዙሕ ጸበባ ኣጋጢምዎም እዩ። ስለዚ እዚ እቲ ዕላም፣ እቲ መልእኽቲ እምበኣር ከምቲ ጎይታ ዝበሎም ክፍጸም ጀሚሩ ህይወቶም ማለት እዩ። እታ ቀዳማይ ማሕበር እዚ ኩሉ ኣርኪባትሉ። ምክንያቱ ዝወለዶ እዚ ክብል ከሎ ንሶም ናይ ጎይታ ምዃኖም፣ እቲኦም ከዓ እቲ እሶም ነቶም ናይ ጎይታ ተኸተልቲ እዚ መከራ እዚ ኣብኦም የብፅሑ ነይሮም። ንሶም ግን ዝመጾም ነበረ ብኣህዛብ ይርእይዎ ኣይነበሩን። እዚ ከዓ እቲ ምዕናው ናይ ኢየሩሳሌም ቤት መቕደስ ናቶም እውን ንገዛእ ርእሱ ምጥፋእን ምቕንጻልን ብሰይፊ ክወድቁ ምዃኖምን እቶም ዝተረፉ ናቶም ከዓ ክወሰዱ ምዃኖም፣ እቶም ዝተረፉ ከዓ ኣመንቲ ምዃኖም ጥራይ እዮም። ንሶም ከዓ ከምቲ ጎይታ ዝበሎም በቲ ዝሃቦም ጥበብ ገይሮም ክወፁ ክሃድሙ እዮም። ንሱ ጥራይ እቲ መፍትሒ ነይሩ። ስለዚ ሽዑ መከራ፣ እቲ ዝበሎም ማለት እዩ። መከራ ኣሕሊፎም ክህቡኹም እዮም፣ ክቐትልኹም እዮም። ብዛዕባ ስመይ ከዓ ኣብ ኩሎም ኣህዛብ ጽሉኣት ክትኮኑ ኢኹም ኢሉ። ስለዚ ኣብ ኩሉ፣ ማእከል ኣሕዋት ሓሶት ብሽ ነይሩ። ካብ ኣህዛብ ከዓ ብፍርሃት ኢሉ። ስለዚ ኣብ ኩሎም ኣህዛብ እውን ብዛዕባኦም ክፉእ እዩ ተወርዩ ነይሩ። ሕማቕ እዮም ተባሂሉ። ዝኾነ ሽግር ተጋጢሙ ብሰንኪ እዚኦም እዩ ከምዚ ክኸውን ዝደሊ ተባሂሉ። እዚ ዘይከውን ነገር ፋብሪኬት ዝኾነ ተማሃዘ ሕሶት፣ መልእኽቲ ናብ እቶም ኣህዛብ እውን ተሰጋጊሩ። ስለዚ እቶም ኣህዛብ እውን ንገዛእ ርእሶም ንዕኦም ከም ዝወዳደርዎም ዘለዉ፣ እሶም ምዃኖም ከም ሽግር ዘምፅሎም ዘለዉ መሲልዎም ንዕኦም እውን፣ መከራ ፅልዎ እቶም ኣህዛብ ነቶም ኣመንቲ ማለት እዩ ነይሩ። ሓደ ሕጂ ሃዋርያ ከዓ ጳውሎስ ዝንቀሳቐስ ነበረ። ኣብቲ ዝኸዶ እውን ካልኦት ተጻብኦ ንክገጥሞ እቲኦም ኣዋሪዶምሉ ጸንሑ። ኣንጻሩ ዝገለ ነገር፣ ኣብ ባይታ ኣንጺፎም ጸንሑ። ኣብቲ ቦታ ምስ ከደ በታን ነቲ ዝሓዞ መልእኽቲ ከየብጽሖ፣ ነቲ ናይ ጎይታ ምስክርነቱ ከይመሓላልፍ ብዙሕ ተጻብኦ የጋጥሞ ነይሩ ማለት እዩ። እሶም ግን ብትብዓት እዮም ዝኸዱ ነይሮም ማለት እዩ። ሃዋርያ ዮሃንስ እውን እሱ ባዕሉ መማቕልቲ ናይ ጸበባ ካብ ምዃኑ ይነግር። ናይ ኣነ እንቶይ ነገርኩም፣ እስጢፋኖስ ነጊረ፣ ጳውሎስ፣ ጴጥሮስ ተዛሪብና፣ ንኩሎም ከምኡ ከም ዘጋጠሙ ነበረ፣ ከም ዝጎዩ፣ ከም ዝስጎጉ፣ ካብ ኩሉ ነገሩ። ሃዋርያ ዮሃንስ እውን ከምኡ ይብል፣ "ኣነ መማቕልትኹም" ኢሉ፣ መማቕልቶም ምዃኑ ይነግር። ራእይ ዮሃንስ 1:9 ከምዚ ይብለና፣ "ኣነ ዮሃንስ ሓውኹም ኣብቲ ኣብ የሱስ ዘሎ ጸበባን መንግስትን" ኣብ የሱስ ዘሎ፣ ናይ የሱስ ምዃንካ ጸበባ ነይሩ እቲ እዋን። ሕጂ የለን ጸበባ ይኹን ዘሎ ኸዓ። ግን እቲ ዝበሎም ትንቢት ስፔሲፊክ ንዕኦም ፍሉይ ነይሩ። ማለት እቲ ጸበባ ንዕኹም ጥራይ ንዓና የለን ወይ ንክርስቲያን ድሕሪ ጸበባ የጋጥሞ ነይሩ ኣይኮነስ፣ እንታይ ደኣ ኣሉ ምስ ገለ ተተሓሒዙ እዩ ከምኡ ኢልዎም ነይሩ ሽዑ። ምስቲ ንየሩሳሌም ንክበጽሕ፣ ምሽ እምኒ ርእሲ እምኒ ክተርፍን እዩ ምስ በሎም፣ ካብ ቤተ መቕደስ ክወጽእ ከሎ፣ "መዓስ እዩ ዝኸውን እዚ? ከመይ ክፍጸም?" ምስ በልዎ እዩ ሽዑ እቲ ኣፈጻጽሙ። ክሳብ እቲ ናይ ጥፍኣት እቲ ቤተ መቕደስ ምፍራስ፣ እታ የሩሳሌም ምዕናዋ፣ እታ ከተማ የሩሳሌም ምዕናዋን ኩሉ ነገር ኣብ ኣይሁድ ዝበሎ ክሳብ ዝፍጸም፣ እዚ ነገራት በብሓደ ክፍጸም እዩ ኢልዎም። እዚ እዩ ከዓ ዝፍጸም ዘሎ ማለት እዩ። ኣነ ዮሃንስ ሓውኹም ካብቲ ኣብ የሱስ ዘሎ ጸበባን መንግስትን ትዕግስትን መማቕልትኹምን ምእንቲ ቃል ኣምላኽን ምእንቲ ምስክር የሱስ ኣበይ ኣለኹ ኢሉ ኣብ ጳጥሞስ እትበሃል ደሴት ነበሩ። ከምኡ እዩ። ኣብኡ ፈልየሞ ነይሩ፣ ኣብ ደሴት በይኑ። ከም ማእሰርቲ ማለት እዩ። ርሒቑ ነይሩ። ካብ ሰብ ፈልየሞ ነይሩ። ማለት ግን ክረዶና፣ እዚ ማለት ግን ማሕበር ብድሕሪኡ ጸበባ የጋጥማን እዩ ማለት ናይ፣ ማለት ኣይኮንኩን ኣነ። እንታይ እብል ዘለኹ? ምኽንያቱ፣ ዮሃንስ 6:33 ከምዚ ኢሉ፣ ኣባይ ሰላም ምእንቲ ክትረኽቡ። ሕጂ እምበኣር እታ ማሕበር ሰላም ናታ፣ ወላ ቀደም ይኹን ሕጂ፣ ሰላም ናይ ማሕበር ኣምላኽ ኣብ መን እዩ? ኣብ ኣምላኽ፣ ካብ ኣምላኽ ሰላም እምበር ካብ ብደገ ዝርከብ ፖለቲካዊ ሰላም ኣይኮነትን። ወይ ምስ ዓለም ምስኣ ክሰማማዕ ሲ ትኽእልን እያ ማለት እዩ። ስለዚ ንሕና ዓለም ምሳና ክሰማማዕ ሽዑ ሰላም ክንረክብ ኢና ንብል ኣለና፣ እታ መንግስቲ ተረዳእና እያ። ምኽንያቱ እታ መንግስቲ ናይ የሱስ ክርስቶስ እያ። እንታይ ኢሉ? ኣባይ ሰላም ምእንቲ ክትረኽቡ እዚ ነገርኩኹም፣ ኣብ ዓለም ጸበባ ኣለኩም ምስ በለ፣ ስዑር ኣይኮንካን ክርስትያን፣ ስኻ ተሰዓርካ ኣይኮንካን ክርስትያን። እንታይ እዩ? ግና ኸ ኣጆኹም፣ ንምንታይ? ኣነ ንዓለም ስዒረያ ኢሉ መለሰሎ። ስለዚ ንሕና ዝሰዓረ ጎይታ ኣለና። ስለዚ ብዓወት ዝመርሓና ጎይታ ስለ ዘለና፣ ንሕና እዚ ነገር እዚ ተስፋ ሒዝና ኢና ንኸይድ ማለት እዩ። ንሶም እውን ከምኡ እዮም ዝገብሩ ነይሮም። ሮሜ 5 ጥቕሲ 3 ከምዚ ይብለና፣ ግና ኸ ብጸበባ ድማ ንመካሕ እምበር፣ እቲ ጸበባስ ትዕግስቲ ከም ዘምጽእ ስለ ዝፈለጥና በዚ ጥራይ ኣይኮነን። ስለዚ ጸበባ ኣሎ፣ ኣብ ዝኾነ እዋን ከጋጥም ይኽእል እዩ። ግን ንሕና ብጸበባ ክንምካሕ ኣለና። ናቱ ምዃንና ከጋጥመና ዝኽእል ጸበባ ክንዕገስ ኣለና ኢና። ሮሜ 8 ካብ 35 ክሳብ 36፣ ካብቲ ፍቕሪ ክርስቶስ። ስለዚ ኩሉ ግዜ እታ ማሕበር ኣምላኽ ካብቲ ጎይታ፣ ካብ ፍቕሩ፣ እንድሕር ፍቕሩ፣ ኣብ ፍቕሪ ኣምላኽ ስለ ትነብር ንሕና ሓንቲ ክፈልየካ ኣይክእልኒ፣ ሓንቲ ክፈልየካ ኣይክእልኒ። ካብ ፍቕሪ ኣምላኽ ዝፈልየካ የሎን። ምኽንያቱ ካብ ፍቕሪ ክርስቶስ ዝፈልየና መን እዩ? ከመይ ምእንታኻ ሙሉእ መዓልቲ ንቕተል ኣሎና፣ ከም ኣባጊዕ ማሕረዲ እውን ተቖጸርና ዝብል ጽሑፍ ዘሎ፣ ጭንቀት ዶ፣ ጸበባ ዶ? ሕጂ ኣብዚ ዘለኻ ህይወት እውን ገዛ ጭንቀት ኣሎ ዶ፣ ጸበባ ኣሎ ዶ? እወ። ግን ጥሜት፣ ዕርቃን ዶ፣ ፍርሂ፣ ብዙሕ ነገራት ጳውሎስ ነጊረና እዩ። ካብ ደቂ ዓደይ ፍርሂ፣ ካብ ኣብቲ እዋን። ሕጂ እውን ናይ ጎይታ ምዃንካ ካብቲ ደቂ ዓድኻ፣ ካብቲ ሕብረተሰብካ ስጉምቲ ስትወስድ ዘለኻ ንዑ ንኽትክተል ናቱ ትኸውን ስለ ዘለኻ፣ ሓድሽ ዓሌት፣ ሓድሽ ዘርኢ፣ ሓድሽ መንነት ስለ ትለብስ ዘለኻ፣ እቲ ዝለበስካዮ መንነት ምስ ቀደም ዝነበርካዮ መንነት ስለ ዘይሰማማዕ፣ ስለ ዝጋራጮ ከጋጥመካ እዩ ሽግራት። እቲ ዝብሎም ዘሎ ንዖም ኣጋጢሞም ንዓና የጋጥመና ይኹን ዝብሎ። እቲ ዝበሎም ግን ተተሓሒዙ ምስቲ ክፍጸም ዘለዎ ኣብ ኢየሩሳሌም ስለ ዝኸውን ዘሎ እዩ። እዚ ክንፈልጦ ኣለና። ስለዚ እዚ ካብኡ ዝፈልየና የልቦን። ሞት ይኹን ዋላ ሕጂ እውን ከምኡ እዩ። ሮሜ 12:12 ከም ዘለና ኣማኒ ኾንካ ግን ኩሉ ግዜ ተስፋ ኣለካ። በዚ ተስፋ እዚ ክውን ስለ ዝኾነ፣ እዚ ርጉእ ስለ ዝኾነ ተስፋ ናይ ኣማኒ ክሕጎስ ይግባኣካ እዩ፣ ክትሕጎስ ይግባእ። ብተስፋ ተሓጎሱ፣ ብጸበባ ተሓጎሱ፣ ጸሎት ኣዘውትሩ ይብል። ምኽንያቱ እቲ ጉዳይካ ናብ ኣምላኽ ተቕርቦ በዚ ነገር እዚ ዕጉብ ወይ ዕግብቲ ኩኒ። ቀዳማይ ተሰሎንቄ 1:6 ከምዚ ይብል፣ ንስኻትኩም ብብዙሕ ጭንቂ ብናይ መንፈስ ቅዱስ ሓጎስ ነቲ ቃል ብምቕባልኩም። ጭንቂ ነይሩኩም ኢልዎም። ግን እቲ ሓጎስ እምበኣር ሕጂ እውን እንተኾነ እስኻ ንኽትሕጎስ በቲ ከባቢኻ ዘሎ ሽግራት ክፍታሕ ኣለዎ ይትብል። ንሶም እውን ኣብቲ እዋን እቲ በቲ ዘጋጠሞም ነበረ ሽግራት ከምዚ ምስ ኮነ ይኮን ኢሎም። ብዘየገድስ እቲ ኩነታት ኣብ ከባቢኦም ዘሎ፣ ኣብኦም ዝበጽሕ ዝነበረ፣ እሶም ግን ሓጎስ ብመንፈስ ቅዱስ ይረኽቡ ነይሮም። ብናይ መንፈስ ቅዱስ ሓጎስ ነቲ ቃል ብምቕባልኩም ሰዓብትናን ሰዓብቲ ጎይታናን ኮንኩም። ክብሪ ንኣምላኽ፣ ኢየሱስ ጎይታ እዩ። ስለዚ ናይ ጎይታ ሰዓቢ ናይታ ማሕበር ዜጋ፣ ኣብ ናይታ ማሕበር ኣካል ምዃን ሓጎስካ ብመንፈስ ቅዱስ ዝኣሉ እምበር እቲ ከባቢኻ ዘሎ ምስ ተለወጠ ኣይኮነን። ነዚ ክትፈልጥ ይግባእካ። ነዚ ኸኣ እመን። ሓው ወይ ሓፍቲ ጎይታ ዝኾንካ ማለት እዩ። ካልእ እንታይ ደኣ እዩ? እቲ ዝበሎ እምበኣር እንታይ ነይሩ እምበኣር? እቲ ዝብሎ ዝጸናሕኩ ስለምንታይ እዩ? እዚ ዝበሎ እዚ እምበኣር ኣብ መንጎ 30 ክፍለ ዘመን፣ 30 ዓመተ ምህረት ማለት እዩ፣ ክሳብ 70 ዓመተ ምህረት ዝነበረ መጀመርታ ክፍለ ዘመን ማለት እዩ፣ ዘጋጠመ ነታ ቀዳማይ ማሕበር መፈጸምታ ናይቲ ጎይታ ዝበሎ እዩ ማለት እዩ። ማቴዎስ ዘሎ ፍሉይ እዩ። ሕጂ ከምኡ የጋጥምን እዩ፣ ሽግር ኣየጋጥምን ማሕበር ኣይኮንኩ ዘሎ። እቲ ዝበሎም ግን ተኸቲሉ ኣቐዲሙ ቅድሚ እቲ ዝበሎ ንኽፍጸም፣ እቲ ዝበሎ ብዛዕባ ናይቲ እምኒ ብርእሲ እምኒ ክተርፍን እዩ ኢሉ፣ ወላ ንየሩሳሌም ክኣቱ እንከሎ ዝበኸየላ፣ እቲ ዝመጸኪ ዘሎ ስለ ዘይፈለጥኪ፣ እቲ ንዓኺ ዝኸውን ስለ ዘየለለኺ፣ ድሓር እምበኣር ተዓዚኺ ይብላ ኣሎ። ስለዚ እቲ ምዕጻድ ተጀሚሩ ማለት እዩ። እቲኦም ኣመንቲ ግን ኣመንቲ ምዃኖም እዩ ብኦም ንሶም መከራ ብጽሑ ነይሮም። ንዖም ግን ዝመጾም ነበረ መከራ ከርእይዎ ይነበሩ ማለት እዩ። እዚኦም ግን ሕጉሳት እዮም ብኣምላኾም። በቲ እሶም ናይ ኣምላኽ ምዃኖም ዝበጽሖም ሽግር እምበር እግዚኣብሄር ሓላዊኦም እዩ ነይሩ። ካብቲ ብጸላኢ ድመጽእ፣ ብደገ ድመጽእ ማለት እቲ ካብቲ ዝመጽእ ነበረ ጥፍኣት ግን ክድሕን እዮም ንሶም። የሱስ ጎይታ፣ ክብሪ ንኣምላኽ ይኹን። ንኣብነት ወንጌል ማቴዎስ 24:9፣ ሽዑ ንመከራ ኣሕሊፎም ክህቡኹም እዮም ዝበሎ ማለት እሱ እዩ ዝፍጸም ዘሎ። ካብ 30 ክሳብ 70 ዝነበረ ንዕኦም፣ ነቶም ክርስትያናት፣ ነቶም ኣመንቲ እዮም ዘጋጥሞም ነበረ። ነዚ ኸኣ ነጊርዎም ነይሩ እዩ ጎይታ። ኣብቲ ናይ መወዳእታ 70 ዝመጽእ ዕንወት ጥፍኣትን ብናይ ኣህዛብ ዝመጽእ ነበረ ኣብ እስራኤል ግን ንሶም ሓንቲ ኣይጽለውን እዮም፣ ሓንቲ ይኮኑን እዮም፣ ይወጹ እዮም። ክብሪ ንኣምላኽ ንየሱስ ጎይታ እዩ። ካልእ ከኣ እንታይ ነይሩ? ዕልወትን ክሕደትን ክመጽእ ኢሉ ኣብ ንሓድሕዶም ማለት እዩ፣ ኣብቶም ኣመንቲ ማለት እዩ። ምዕላው፣ ምዝንባል፣ ካብቲ ቅኑዕ ዝኾነ ትምህርቲ ምውጻእ፣ ምኽሓድ፣ ዲናይ ምግባር ይመጽእ ማለት እዩ። ስለዚ ንሕና ግን ንዕኡ ክንርኢ ከለና ዕልወት ክመጽእ ከሎ፣ ሰባት ክኽሕዱ እንከሎ ንእምነት፣ ስለዚ ምጽኣት ኣኺሉ፣ ከምዚ ኮይኑ፣ ከምዚ ኮይኑ ንብል። ከምኡ ኣይኮነን ግን፣ እዚ ነገር እዚ ከም ተፈጸመ፣ ኣብኦም ከም ዝፍጸም ነበረ። ሕጂ ምክሓድ ኣይክህሉን እዩ፣ ወላ ዝዓሉ ሰብ የለን ኣይኮንኩን ዝብል ዘለኹ። ኣነ ዝብል ዘለኹ ግን፣ እቲ ዝበሎም ዝርዝር ኣብቲ ከጋጥም ዝኽእል ግዜ ከም ዘጋጥም፣ ኣብ ህይወቶም ከም ዘጋጥሞም ይነግሮም ነይሩ ማለት እዩ ጎይታ። እንታይ ኢልዎም? እንታይ ይኾነ? ምኽንያቱ እታ ቀዳማይ ማሕበር ብዙሕ ከምሳት ከም ዘጋጠማ ክንጠቅስ ኢና። ንኣብነት ክንደይ ካብኣቶም ምስ የሱስ ዝጽውዑ፣ ስም የሱስ ዝጽውዑ ዝነበሩ ተገልቢጦም ነታ ማሕበር ክሃስይዋ ከም ጀመሩ ክንርኢ ኢና። ካልኣይ ጢሞቴዎስ ምዕራፍ 1 ጥቕሲ 15 ከምዚ እዩ። ረእይዎ ሕጂ ኣብታ ቀዳማይ ማሕበር ከም ዘጋጠመ። እቶም ኣብ ኤስያ ዘለዉ ኩላቶም፣ ጳውሎስ ይጻረፍ ንጢሞቴዎስ ዝጽሕፈሉ እንከሎ እንታይ ኢልዎ? እቶም ኣብ ኤስያ ዘለዉ ኩላቶም፣ ካብኣታቶም ከኣ መን? ፌገሎስን ህርሞጌኔስን ከም ዝኸድዑኒ። ስለዚ ምኽዳዕ መጺኡ ማለት፣ ምኽሓድ መጺኡ፣ ምጥላም መጺኡ። እዚ ትፈልጥ ኣለኻ ኢሉ ነግሮ። እዚ ትፈልጥ ኢኻ፣ ክስቶን ክስቶን ንዓይ ከም ዝኸድዑኒ። መን መን? ፊጌሎስን ህርሞጌኔስን ኢልዎ። ስለዚ ምክሓድ ከም ዝመጽእ ነጊሩ ነይሩ፣ ጥልመት ከም ዝመጽእ ነጊሩ ነይሩ ጎይታ። ሕጂ ከምኡ ምክሓድ ጥልመት ድሕሪ ርኢኻ ኣኺሉ፣ ከምኡ ኣይኮነን። እቲ ዝበሎ ዘሎ መኣስ እዩ፣ ንመን ከመይ ኢሉ፣ ሕጂ ክኸውን ክኽእል ድዩ? ከምኡ እወ። ግን እቲ ምስ ናትካ፣ ምስቲ ናይ ኢየሩሳሌም ርክብ የብሉን ናይ ሕጂ። ምስቲ እምኒ ርእሲ እምኒ ክተርፍን እዩ ዝበሎ። ንሱ ርክብ የብሉን ምስዚ ናይ ሕጂ። ንሕጂ ኣይኮነን ከምኡ ዝብለቱ። ኣብታ ማሕበር ግን ገለ መከራ ጸበባ ኣይመጽእን እዩ ኮንኩ ዝብል ዘለኹ ኣነ ሕጂ። ወይ ሓደ ሓው እውን ንድሕሪት ክምለስ ኣይምለስን እዩ ኮንኩ ዝብል ዘለኹ። ኣነ ዝብል ዘለኹ ግን እቲ ዝበሎም፣ ነቲ ዝበሎም ሕብረተሰብ፣ ነቲ ዝበሎም ወለዶ፣ እዚ ነገራት እውን ኣብኦም ከም ተፈጸመ ምስቲ ናይታ ዝበላ ፍርዲ ዝመጽእ ናብ የሩሳሌም ቅድሚ ምዃኑ፣ ቅድሚ እቲ 70፣ ኣብ መንጎ 30ን 70 ዓመተ ምህረት ዝነበረ ዝተፈጸመ ኢና ንዛረብ ዘለና ሕጂ ኢና። ካልእ እውን ካልኣይ ጢሞቴዎስ ምዕራፍ 4 ጥቕሲ 10 ከምዚ ይብለና፣ ዴማስ ነዛ ዓለም እዚኣ ፈትይዋ እዩ እሞ፣ ሓደገኒ፣ ናብ ተሰሎንቄ እውን ከደ። ክሬስኬስ ናብ ገላትያ፣ ቲቶስ ናብ ደልማይታ ከዱ፣ ገዲፎሞ ከይዶም ማለት እዩ። ስለዚ ምፍልላይ መጺኡ፣ ምክሓድ መጺኡ ነይሩ ማለት እዩ። እዚ ምሕዳግ ናይ ሓደ ግዜ ጥራይ ኣይኮነን ነይሩ ማለት እዩ። ንኣብነት ካልኣይ ጢሞቴዎስ ምዕራፍ 4 ጥቕሲ 16 ከምዚ ይብለና። ካልኣይ ጢሞቴዎስ ምዕራፍ 4 ጥቕሲ 16 ከምዚ ይብል፣ እቲ ቀዳማይ ምጉተይ ኣይሓዘሎም። ኩላቶም ጠለሙኒ እምበር ሓደ እኳ ምሳይ ኣይነበረን። ምጥልላም ምሽ ኣነ ኣብ ህይወተይ እውን ዘጋጠመኒ ሓደ ሓው ነይሩ። ኣብ ሓደ እዋን ሲ ገለ ሽግር ምስ ኣጋጠመኒ ሲ፣ ናይ ጎይታ ምዃነይ ማለት እዩ። ኣብ ዝኾነ ምስ መንግስቲ ንዓይ ዝኾነ ስደት ምስ ኣጋጠመ ንሱ ኣድሓርሒሩ ማለት እዩ። ከምኡ ኣሎ ሕጂ ኣጋጥም እዩ። ግን እዚ ክብሎም እንከሎ ብዛዕባኦም ነቶም ዝበሎም ሰባት ክንፈልጥ ኣለና። እንታይ ከም ዘጋጥም እዚ ቅድሚ ምዃኑ ከምዝን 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 ኣብ ህይወትኩም ከጋጥም እዩ። ንኣይሁድ ከም ዘጋጥሞም ንዓኹም ከም ዘጋጥመኩም እዩ። ሽዑ ከም ዝኸውን እዩ ኢልዎም ማለት እዩ። ክብሪ ንኣምላኽ ይኹን፣ የሱስ ጎይታ እዩ። ስለዚ ከመይ ጌርና ነንብቦ ኣዝዩ ወሳኒ እዩ። ክንመቕሎ ክንፈልጥ ክንክእል ኣለና። መን መኣስ ኣበይ ንመን ስለምንታይ ተባሂሉ ክንፈልጥ ኣለና ማለት እዩ። ካልእ ኣይሁድነት ድሕረ ባይትኦም ሰባት እውን ነቲ ወንጌል ከዘናብዕዎ ጀሚሮም፣ ከበላሽዎ ጀሚሮም ነይሮም ማለት እዩ። ንኣብነት ገላትያ 1 እዚ ምስቲ ንገዛእ ርእሱ ክሕደት እዩ፣ ንገዛእ ርእሱ ይምለሱ ጀሚሮም፣ ድሓር እውን ኣብቲ ትምህርቲ ናይ ኣይሁድ ይምለሱ፣ ክሓዋውሱ ጀሚሮም። ምምላስ እዩ፣ ምኽሓድ እዩ፣ ባክ ምግባር ማለት እዩ ንገዛእ ርእሱ እዚ። ንኣብነት ገላትያ 1 ካብ 6 ክሳብ 7፣ ካብቲ ብጸጋ ክርስቶስ ዝጸዋዓኩም ከምዚ ቀልጢፍኩም ናብ ካልእ ወንጌል ምግልባጥኩም ይገርመኒ ኣሎ ኢሉ። ሕጂ ይገርመኒ ኣሎ ኢሉ። ጸጋ ጀሚሮምስ ብሕጊ ክብሉ ጀሚሮም ማለት እዩ። ብጸጋ ጀሚሮምስ ናብ ሕጊ ክምለሱ ጀሚሮም። እዚ እውን ገለ ዘዕገርግኹም፣ ምኽንያቱም ኣይሁድ ድሕሪ ባይትኦም ዝኾኑ ነቲ ወንጌል ዘዘናብሉ ዝነበሩ፣ ምዝንባል ዘምፅሉ ነበሩ ማለት እዩ፣ ዘዘናብልዎ ዝነበሩ። እዚ እውን ገለ ዘዕገርግሩኹም ነቲ ወንጌል ክርስቶስ ክልውጥዎ ዝደልዩ ከም ዘለዉ ማለት እዩ። ካልእ ወንጌል ሲ ይኮነን ኢሉ። ስለዚ ካልእ ወንጌል እንታይ ደኣ? ግናኸ ንሕና እኳ እንተኾንና ወይስ መልኣኽ ካብ ሰማይ ብዘይ እዚ ንሕና ዝሰበኽናልኩም ወንጌል ካልእ ናይ ጸጋ ወንጌል ማለት እዩ እንተሰበኸልኩም ንሱ ውጉዝ ይኹን። ከምቲ ቅድም ዝበልና ሕጂ እውን ከም ብሓድሽ ብዘይ እቲ ተቐበልኩምዎ ካልእ ወንጌል ዝሰብኽ እንተሎ ንሱ ውጉዝ ይኹን ኢልዎም ማለት እዩ። ካልእ ምኽንያቱ ጳውሎስ ንገዛእ ርእሱ ኣይሁዳዊ ናይ ትምህርቲ ናይ ኣይሁድ ቀናእ ሰብ ነበረ። ንስኹም በቲ ናቱ ርድኢት ንኣምላኽ እዩ ዝገብሮ ነበረ ንሱ መሲልዎ። ብኩሉ ሓይሊ ዝገብሮ ነይሩ። ምኽንያቱ እንታይ ይብል ኣብ ጥቕሲ 10? ሕጂ ኸ ንሰብ ዶ ወይስ ንኣምላኽ እየ ባህ ዘብል ዘለኹ? ወይስ ንሰብ ከሐጉስ ድየ ዘሊ ዘለኹ? ንምንታይ? ገና ንሰብ ከሐጉስ ዝብል ሲ ባርያ ክርስቶስ ኣይምኾንኩ። ስለዚ ካልእ ነይሩ። ንሱ ቀደም ባርያ ናይ ሕጊ እዩ ነይሩ። በቲ ሕጊ ዝመላለስ ነይሩ። ሕጂ ግን ብጸጋ ስለ ዝኣመነ፣ ብጸጋ ኣምላኽ ስለ ዝኣመነ፣ ጸጋ ወንጌል ስለ ዝሰብኽ ዝነበረ፣ በዚ ብመን ሽግር በጽሖ፣ ብመን መከራ በጽሖ ነይሩ? በቶም ደቂ ዓዱ፣ በቶም ኣይሁድ፣ በቶም እስራኤላውያን በጽሖ ነይሩ። ነዚኦም ከኣ እዩ እሱ ሕጂ ዝነግር ዘሎ። ንሶም እዮም እቶም ነቲ ወንጌል ዘበላሽውዎ ዝነበሩ፣ ዝሓዋውስዎ ዝነበሩ፣ ባክ ገይሮም ማለት ጀሚሮም ናብ ኖ ከምዚ ክኸውን ኣይክእልን እዩ፣ ሕግስ ክህልዎ ኣለዎ ዝብሉ ነበሩ ማለት እዩ። እዚ ንገዛእ ርእሱ ዕልወት እዩ። ስለዚ፣ ክርስትያን ኢና እንዳበሉ ወይ ተኸተልቲ ጎይታ እንዳበሉ ሲ ምግዛር ኣድላይ እዩ ንምድሓን ይብሉ ነይሮም ማለት እዩ። ግብረ ሃዋርያት 15 ጥቕሲ 1 ከምቲ ካብ ኣይሁድ ዝወረዱ፣ ካብ ይሁዳ፣ ሶሪ፣ ካብ ይሁዳ ዝወረዱ ሓያሎ ድማ ነቶም ኣሕዋት ከም ስርዓት ሙሴ እንተዘይተገዘርኩም ክትድሕኑ ኣይኮነልኩምን እዩ ኢሎም መሃርዎም። ስለዚ እዚኦም እቶም ዘዘናብሉ ዝነበሩ ነቲ ትምህርቲ ማለት እዩ። ስለዚ ድሕሪ ባይቶም ኣይሁድ እዩ፣ ኣይሁድነት እዩ ማለት እዩ። ካብ ይሁዳ መጺኦም ነቶም ኣሕዋት ኣብሎ ነይሮም፣ ጳውሎስ ከምዚ ወንጌል ጸጋ፣ ብወንጌል ምድሓን፣ ብጸጋ ምድሓን፣ ብጸጋ ኣምላኽ፣ ብዘይ ግብሪ ሕጊ እዩ እቲ ምድሓን ኢሉ ክነግር ከሎ፣ ብእምነት እዩ ክብል ከሎ፣ ከምዚ ዘሪኡ ከይዱ፣ ከምዚ ኣሚኖም ክማለሱ ጀሚሮም፣ እቲኦም ካብ ድሕሪ መጺኦም የባላሽዎ ነይሮም፣ የዘናብልዎ ነይሮም ማለት እዩ። እዚ ሓደ ካብቲ ክኸውን ዝመጽእ ዝነበረ ነጊርዎም ዝነበሮም ጎይታ ማለት እዩ። ሕጂ ክንሪኦ ዘለኹ ከዓ እቲ መከራ ወዲና ሕጂ ሓሰውቲ ነቢያት ዝበሎ ማለት እዩ። ሃዋርያ ጴጥሮስ ብዛዕባኦም ከምዚ ክብል ጽሒፉ ነይሩ ማለት እዩ። ሃዋርያ ጴጥሮስ ከምዚ ኢሉ ነይሩ። ካልኣይ ጴጥሮስ 2 ጥቕሲ 1 ከምዚ፣ ግና ኸ ነቢያት ሓሶት ድማ ኣብ ማእከል እቲ ህዝቢ ተንሲኦም ነበሩ። ሓሰውቲ ነቢያት ክስኡ እዮም ኣብ ማእከልኩም ኢልዎም እንዲ ጎይታ። ስለዚ ንብዙሓት ከስሕት እዮም ኢሉ ምሽ? ሕጂ ከም ጀመሩ ኣብቲ እዋን እቲ እውን ንርኢ። ሕጂ ካልኣይ ጴጥሮስ፣ ሕጂ ግን ሓሰውቲ ነቢያት እንድሕር ርኢኻ፣ እንድሕር በዚሖም ሰሚዕካ፣ እቲ መጽእ ግዜ ኣኺሉ፣ እቲ መጻኢ ምጽኦታት እዩ፣ ምጽኣት ናይ ጎይታ እዩ ገለ ክበሃል ይውዓል። እንድሕር ርኢናዮ ግን ኣብዚ ንሪኦ ካልኣይ ጴጥሮስ ምዕራፍ 2 ጥቕሲ 1 ከምዚ ይብል፣ ግና ኸ ነቢያት ሓሶት ድማ ኣብ ማእከል እቲ ህዝቢ ተንሲኦም ነበሩ ይብል። ክትንስኦም ኣይኮኑን፣ ተንሲኦም ነበሩ። ከምኡ ኸዓ ኣብ ማእከልኩም፣ ኣብቲ እዋን እቲ ማለት ቀደም ብሉይ ኪዳን፣ ሕጂ ኸዓ ከምኡ እውን ኣብ ማእከልኩም መምሃራን ሓሶት ክትንስኡ እዮም። ሓሰውቲ ነቢያት፣ ሓሰውቲ መምሃራን ማለት ኣብ ማእከልኩም ኢሎም ኣለዉ። ኣብቲ ወለዶ እቲ ክትንስኡ እዮም ኢሎም ኣለዉ። ናብ ርእሶም ቅልጡፍ ጥፍኣት እናምጽኡ ድማ ክሳዕ ነቲ እተሻየጦም ጎይታ እኳ ምኽሓድ እዩ። እቲ ጉዳይ እኳ ምኽሓድ እዩ። ስለዚ ባግ ገይሮም ማለት እዩ። ሓሰውቲ ነቢያት እዮም እዚኦም። ስለዚ ካብቲ መንገዲ ሓቂ ይወፁ ማለት እዩ። ንሳቶም ናይ ጥፍኣት ምፍልላይ ኣስሊኾም ከእትዉ እዮም። ከምዚ ይኮን፣ ከምዚ ከዓ ክብልዎ ኣለዎ፣ እንዳሓወስካ ተመፅእ ማለት እዩ። ሓሰውቲ ነቢያት ከዓ ንሓቂ እዮም ዘበላሽዉ ኩሉ ግዜ፣ ሽዑ፣ ሕጂ፣ ኣብ ዝኾነ እዋን። ካልኣይ ጴጥሮስ 2 ከምዚ ኢለና፣ ጥቕሲ 2 ማለት፣ ብዙሓት ድማ ብርኽሰቶም ክስዕብዎም፣ ነቶም ሓሰውቲ ነቢያት ሲ ብርኽሰቶም ክስዕብዎም እዮም ኢሉ። ብሰሮም እውን እታ መንገዲ ሓቂ ክትፅረፍ እያ፣ እታ መንገዲ ናይ ጎይታ ክትፅረፍ እያ ማለት እዩ። ብስስዐ ብዘረባ ጥበራ፣ ኩሉ ግዜ ጠበርቲ እዮም ሓሰውቲ ነቢያት። ሽዑ ኣብቲ እዋን እቲ፣ ኣብቲ ግዜ እቲ፣ ግዜ ሃዋርያ፣ ኣብታ ቀዳማይ ማሕበር ዝነበሩ ነቢያት ሓሰውቲ ጠበርቲ እዮም ኩሉ ግዜ ነይሮም። ጥበራ ገይሮም መናገዲ ክገብሩኹም፣ ኩሉ ግዜ ሓሳዊ ነቢ ጠባር እዩ፣ ተበላፂ ኸ ማለት እዩ። መናገዲ ክገብሩኹም እዮም። ፍርዶም ካብ ቀደም ኣይዓርፍን፣ ጥፍኣቶም እውን ኣይክድቅስን እዩ። ክዓፅዉ እዮም ማለት እዩ ሓፂሩ። ጳውሎስ ነቶም ኣይሁድ መምሃራን ከም ሓሰውቲ ሃዋርያ ምዃኖም እዩ ዝገልጽ ከዓ። ብዛዕባ ሓሰውቲ ነቢያት ጎይታ ምሽ ኢሉ ነይሩ። ስለዚ ንዖም እዩ ጳውሎስ ከዓ ይዛረብ ኣሎ ሕጂ። ካልኣይ ቆሮንቶስ 11 ጥቕሲ 13 ከምዚ ኢላ፣ ብዛዕባ መምሃራን ሓሰውቲ ሃዋርያ ክዛረብ ምስ ጸንሐ እንታይ ኢሉ? ከምዚኣቶም ዝበሉ፣ ከምዚኦም ሓሰውቲ ማለት እዩ፣ ዝበሉ ሰባት ከዓ ሃዋርያት ሓሶት ዝጥብሩ ዓየይቲ ርእሶም ንሃዋርያት ክርስቶስ ዘምስሉ፣ ንርእሶም እንታይ ገበሩ? ሃዋርያ ናይ ክርስቶስ የምስሉ፣ ግን እሶም ሓሰውቲ እዮም፣ ጠበርቲ እዮም። ጳውሎስ ከዓ ከም ሚሽነሪ ኮይኑ ይንቀሳቐስ ነይሩ እንድዩ። ሃዋርያ ስለዝኾነ ይንቀሳቐስ እዩ ጳውሎስ። ብዙሕ ማሕበራት ኣብ ብዙሕ ኤውሮጳ ኣብ ኩሉ ቦታታት ብዙሕ ንሱ እዩ ሰሪቱ ከም ሃዋርያ፣ ማሕበራት ሰሪቱ። ማሕበር ኣምላኽ ኣብ ዘዝኸዶ ወንጌል እናሰበኸ እንዳማሃረ ይስርት ነይሩ ማለት እዩ። ስለዚ ከም ሚሽነሪ፣ ከም ልኡኽ፣ ከም ሃዋርያ ኮይኑ ኣብ ዝንቀሳቐስሉ ዝነበረ ንሓደ ሓሳዊ ኣይሁዳዊ ነቢ ረኺቡ፣ ኣጋጢሙ ነይሩ። ኣጋጢሙ ነይሩ ሓደ ሓሳዊ ኣብቲ ጉዕዞ፣ ኣብቲ ዕዮኡ ማለት እዩ። ግብረ ሃዋርያት 10 ጥቕሲ 6 እንታይ ይብለና? ነታ ደሴት ብዘላ ክሳዕ ጳፎስ ምስ ዞርዋ ኸዓ ሓደ ጠንቋሊ ነቢ ሓሶት ባር የሱስ ዝስሙ ኣይሁዳዊ ሰብኣይ ረኸቡ። ረኺቦም ሓደ ባር የሱስ ሽሙ ማለት። ስለዚ ሓሰውቲ ነቢያት ማለት ነግረና ኣሎ ሓደ ካብኦም። ካልእ ከዓ የቃልዕ ነይሩ ሃዋርያ ጳውሎስ ነቶም ሓሰውቲ ነቢያት መማህራን የቃልዖም ወይ ብዛዕባኦም ፕሮናውንስ ገብር ይእውጅ ነይሩ፣ ይነግር ነይሩ። ካልኣይ ጢሞቴዎስ 2:16 ሕጂ ሓሰውቲ ነቢያት እዮም ከብስኽሱ ኣይትበል ይብሉኻ። ኣብዚ ክንሪኦም ከለና ሃዋርያ ጳውሎስ ከም ዝነግር ዝነበረ፣ ከም ዘቃልዖም ዝነበረ፣ ብሽሞም ይጠቅስ፣ ሽሞም ጠቂሱ ይነግር ዝነበረ። ካልኣይ ጢሞቴዎስ ምዕራፍ 2 ጥቕሲ 16 ከምዚ ይብለና፣ ነቲ ፍረ ዘይብሉ ርኹስ ዘረባ ግና ኣግልስሉ ኢልዎም ማለት እዩ። ንጢሞቴዎስ ከምኡ ኣግልሰሉ። ናብ ርእሲነት እናገደዱ ይኸዱ እዮም። እዚኦም መምሃራ እዚኦም ናብ እንታይ ኢሎም ርእሲነት እናገደዱ ይኸዱ እዮም እሞ እቲ ዘረባኦም ከም መንሽሮ እናለሓመ ዝባላዕ እዩ። ስለዚ እቲ መንሽሮ ሕጂ ኣብ ኩሉ ይበፅሕ ማለት ፋሕ ይብል ማለት ክፉእ እዩ ግን። ስለዚ እቲ ክፉእ ትምህርቶም ሲ ይላባዕ እዩ እሞ ኣግልስካኦም ኢሉ። ሄሜኔዎስን መን መን እዮም እዚኦም? ፊልጦስን ካብኣታቶም እዮም ነግረሉ። ሕጂ በዓል ክስቶም ክስቶም ከምዚ እዮም። ትምህርቶም ሓደገኛ እዩ፣ ክፉእ ይብለዋ። እዞም ክልተ ሰባት ሄሜኔዎስን ፊሌጦስን ብዛዕባኦም ከዓ እንታይ ኢሉ? ዘንቢሎም እዮም፣ ወፂኦም እዮም ብሎ። ጥቕሲ 18 ኣብ ካልኣይ ጢሞቴዎስ ምዕራፍ 2 ጥቕሲ 18 ከምዚ፣ ንሳቶም ትንሳኤ ቅድሚ ሕጂ ኮይኑ፣ ትንሳኤ ሙታን ዘይኮነ ኮይኑ ኢሎም ማለት እናበሉ ካብ ሓቂ ዘንቢሎም እምነት ሓያሎ ሰባት ይገላብጡ ኣለዉ። ከስሕቱ እዮም ምሽ ኢልዎም ጎይታ፣ ንሶም ከዓ የስሕቱ ነይሮም፣ ይገላብጡ፣ ነቲ እምነቶም የባላሽውዎ ነይሮም ማለት እዩ። ነቲ ፅሩይ ዝኾነ ዝተቐበልዎ እምነት ብጎይታ የሱስ፣ እቲ ትምህርቲ፣ እቲ ዕላማ እምበኣር ኩሉ ነቲ እምነት ምብልሻው ነይሩ። እቲ ሓሰውቲ ነቢያት ዝትንስኡ ካብ ሰይጣን ዝተላእኹ እዮም፣ ድምፂ ናይ ሰይጣን ዝሰምዑ እዩ። ሕውስውስ ኣብልዎ፣ ኣብ መወዳእታ ከዓ ሃይማኖተኛታት እዮም፣ ዘይ ሃይማኖተኛታት ከይመስለና ንሕና። ካልእ እውን እታ ማሕበር ኣብ ኤፌሶን፣ እታ ማሕበር ኣምላኽ ኤፌሶን ዝነበረት ካብ እኩያት ተዃሉ ክትጥንቀቕ ተነጊርዋ ነይሩ ማለት እዩ። ስለዚ ኣብኡ እውን የጋጥሞ ዝነበሮም እቲ በሎም ጎይታ እቶም ሓሰውቲ ነቢያት ንዖም ከርክብሎም ኣብ ማእከሎም ከም ትንስኡ፣ ካብ ማእከሎም ከም ትንስኡ ከምኡ ከም ዝገብርሎም ይነግር ዘሎ ሕጂ። ከም ዝበሎ ጎይታ ይፍጽም ኣሎ። እንታይ እዩ? ኣነ ምስ ኣግለስኩ ኢሉ ሃዋርያ ጳውሎስ። ስለዚ ሃዋርያ ጳውሎስ እንድሕር ኣንቢብናዮ ኣብቲ ግዜ እቲ ቀዳማይ ክፍለ ዘመን እዩ። ቅድሚ እቲ ናይ ምፍጻም ናይቲ 70 ዓመተ ምህረት፣ ቅድሚ እቲ ምዕናው ናይ የሩሳሌም ቤት መቕደስ ኩሉ እዩ ተሰዊኡ ማለት እዩ። ሰማዕታት ኮይኑ ማለት እዩ። እንታይ ኢሎም? ግብረ ሃዋርያት ምዕራፍ 20 ጥቕሲ 29 ክሳብ 30 ክንበልኩ። ኣነ ምስ ኣግለስኩ ኢሉ፣ ነታ መጓሰ ዘይንሕፉ፣ ነቶም ንመን ይጻሕፉ ሕጂ? ብዛዕባ ኤፌሶን፣ ነታ ኣብ ኤፌሶን ዘላ ማሕበር እዩ ከምዚ ኢልዎም። ኣነ ምስ ኣግለስኩ፣ ነቲ መጓሰ ዘይንሕፉ እኩያት ተዃሉ ከም ዝኣትውኹም እፈልጥ ኣለኹ። ንደቀ መዛሙርቲ ዘድሕሪኦም ምእንቲ ክስሕቡ፣ ቄናን ነገር ዝምህሩ ካባኻትኩም ክትንስኡ እዮም። ካባኻትኩም ንማጻ ኣይኮነን ዘሎ፣ ካባኻትኩም ብሎም ኣሎ ሕጂ። ስለዚ ከመይ ነንብቦ ንሕና ክርዳእና ክኽእል ኣሎ። እንታይ ንብል ኣለና ክንፈልጥ ኣለና። ሸፊና ክንሓልፍ። ንምንታይ ኣበይ ከምዚ፣ ስለምንታይ ከምዚ ኢሉ? እሞ እቲ ጎይታ ዝበሎ ከምዚ ኢልና፣ እዚ እስከ ነጻጽሮ ክንክእል ኣለና ማለት እዩ። ካልእ ከዓ ኣብ ሕጂ ጳውሎስ ኣብ ኣዘራርባ እንታይ ብለና ኣሎ? በዛረባ ናቱ በቲ ዳሕራይ ዘመናት ክብል ከሎ ኣብ ቀረባ እዋን ዝፍጸም ማለት እዩ። ይዛረቦ ዘሎ። ምስ መጻኢ ኣይኮነን ዝዛረብ ዘሎ። ንምንታይ? ማራ ርሑቕ ኣይኮነን። ምኽንያቱ እንታይ ኢልዎም? ቀዳማይ ጢሞቴዎስ ምዕራፍ 4 ጥቕሲ 1 እንታይ? በቲ ዳሕራይ ዘመናት ግና ገሊኦም እምነቶም ክሒዶም፣ እምበኣር ናብ እምነት ናብ ምክሓድ ይመጽእ ቃል። ንመናፍስቲ ስሕተት ንምህሮ ኣጋንንቲ። ስለዚ ናይ ስሕተት መናፍስቲ ማለት ምህሮ ኣጋንንቲ፣ ሓሰውቲ ነቢያት፣ ሓሰውቲ መምሃራን ከም ዝስዕቡ እቲ መንፈስ ብግሁድ ይብል ኣሎ። ሕጂ ከምዚ ከም ዘጋጥሙ ይነግር ኣሎ ይብል ኣሎ። ሕጂ ኣብ ዘመን ጢሞቴዎስ እንታይ ይብለና? ከዓ ኣብቲ ዘመኑ ዘጋጠሞ እንታይ? ካልኣይ ጢሞቴዎስ ምዕራፍ 3 ቁጽሪ 13 ከምዚ ይብል፣ እቶም እኩያት ሰባት ጠበርትን ግን እናስሓቱን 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 ንኻልኦት እናስሓቱ ንሶም ባዕሎም ስሒቶም ኣለዉ፣ ናብ ዝገደደ ክበጽሑ እዮም። ስለዚ ንሶም እዮም ሕጂ የስሕቱ ኣለዉ፣ ስሒቶም እዮም፣ ናብ ዝገደደ ፍርዲ እዮም ዝበጽሑ ይብለና ኣብ ግዜ ጢሞቴዎስ እዩ። ዮሃንስ እውን ብዛዕባ ሓሰውቲ ነቢያት ተዛሪቡ እዩ፣ ሃዋርያ ዮሃንስ እውን። ቀዳማይ ዮሃንስ ምዕራፍ 4 ጥቕሲ 1 ከምዚ ይብል፣ ኣቱም ፍቁራተይ፣ ብዙሓት ነቢያት ሓሶት ናብ ዓለም ወፂኦም ኣለዉ። ክወፁ እዮም ጥራይ ኣይኮነን ኢሉ፣ ወፂኦም ኣለዉ ኢሉ። እሺ፣ ኣብቲ እዋን እቲ ክዛረብ ከሎ ነይሮም ማለት እዩ። ንሕና ግና ኩሉ ግዜ ድሕሪ ሓሰውቲ ነቢያት፣ ሓሰውቲ መምሃራን ገለ እንድሕር ርኢና፣ ይህ ተፈጺሙ እቲ ግዜ፣ እቲ ዝብሎ ዘሎ ፍጻመ ናይቲ ስፐሲፊክ ዝኾነ ጉዳይ ነይሩ። ንጹር ዝኾነ ጉዳይ፣ ንሱ ከዓ ነቲ ጎይታ ዝበሎ ኣብ ማቴዎስ 24 ዝነበረ፣ ቅድሚ እቲ ጉዳይ ምፍጻሙ እዝን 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 ነዚ ወለዶ እዚ ከጋጥሞ እዩ። ኣባኻትኩም ከምዚ ከጋጥሞ፣ ኣብቲ ኣይሁድ እቲ ስርዓት፣ እቲ እምነት ናይ ኣይሁድ ሲስተም፣ ሙሉእ ሃይማኖታዊ ሲስተም ናቶም ዘጋጥሞ ከዓ ከምዚ ክኸውን፣ እቲ ፍርዲ ንዖም ክመጾም እዩ፣ እቲ ጥፍኣት ብኣህዛብ ክመጾም እዩ፣ ንዓኹም ከዓ ንሶም ከምዚ ክገብርኹም እዮም ዝበሎም እዩ ዝነግረና ዘሎ። ቅድሚ ከምዚ ምዃኑ ከዓ ኣባኻትኩም ከምዚ ክኸውን እዩ፣ ከምዚ ክኸውን እዩ። ኣሕሊፎም ክትወሃብ ኢኹም፣ ምክሓድ ክመጽእ፣ ሓሰውቲ ነቢያት ኣብ ማእከልኩም ከስሕቱ ክፍትኑ እዮም ዝበሎም። ሕጂ እዚኦም እቶም መምሃራን፣ እቶም ሃዋርያ፣ እቶም ሓቀኛ ዝኾነ ሃዋርያ ናይ ጎይታ ከዓ ኣብዚ ይጥንቀቑ ነይሮም። ነቲ ስሕተት የለልይዎ እሞ ይሰንይዎ፣ የርሕቕዎ ነይሮም። ሕጂ እንታይ ይብል ኣሎ ሃዋርያ ዮሃንስ፣ ቀዳማይ ዮሃንስ ምዕራፍ 4 ጥቕሲ 1 ከምዚ፣ ኣቱም ፍቁራተይ፣ ብዙሓት ነቢያት ሓሶት ናብ ዓለም ወፂኦም ኣለዉ እሞ፣ እቶም መናፍስቲ ካብ ኣምላኽ እንተኾይኖም መርምሩ እምበር፣ ንመንፈስ ዘበለ ኩሉ ኣይትእመንዎ ይብል ማለት እዩ። ስለ ወፂኦም ኣለዉ እዩ ዝብል። ካልእ ካብ ተወሳኺ እውን ብዛዕባ እቶም መስሓትቲ ነታ ማሕበር ይነግራ ነይሩ። ነጊርዋ እዩ እውን ሃዋርያ ዮሃንስ። ብዛዕባ ነታ ማሕበር እውን ይጽሕፈላ፣ ይነግራ። እንታይ ኢሎም? ካልኣይ ዮሃንስ ምዕራፍ 1 ጥቕሲ 7፣ የሱስ ክርስቶስ ብስጋ ዝመጸ ዘይእመኑ ብዙሓት መስሓትቲ ናብ ዓለም ወፂኦም ኣለዉ። ወፂኦም ኣለዉ። ስለዚ ናይ የሱስ ክርስቶስ ኣምላኽ ማለት ስጋ ምልባሱ ብየሱስ ክርስቶስ ዘይኣምኑ፣ ምኽንያቱ ስጋ ሰብ ሕማቕ እዩ፣ ኣምላኽ ስጋ ክለብስ ኣይክእልን እዩ ዝብል ነይሩ ትምህርቲ ኣብቲ እዋንቲ። ነዚኦም እዮም ዘቃልዖም ዘሎ ሕጂ። ስለዚ ኣምላኽ ሲ ፍጹም ሰብ ክኸውን ኣይክእልን እዩ፣ ገለ ነገር ዝመስል ንሰብ እምበር ልክዕ ከማና ክኸውን ሲ ኣይክእልን እዩ ይብል ነይሩ ማለት እዩ። ስለዚ ብዙሓት መስሓትቲ ናብ ዓለም ወፂኦም ኣለዉ። እዚ እቲ መስሓትን እቲ ጸረ ክርስቶስን እዚ እዩ ይብል። ስለዚ እዚ ክንፈልጦ ኣለና ማለት እዩ። እቲ ዝበሎም ሓሰውቲ ነቢያት ከመይ ምዃኖም የቃልዕዎም፣ የጠንቅቕዎም፣ ይነግርዎ። እንታይ ከዓ እቲ ትምህርቶም ከዓ ይነግሩን እዮም። ካልእ ዮሃንስ ጭብጢ ይህብ ወይ ድማ የረጋግጽ። እንታይ እዚ ከምዚ ከጋጥም ከሎ እቲ ጎይታ ዝበሎም ከም ዝኾነ፣ ከም ዘጋጥም ዘሎ፣ ሰዓቱ ከም ዝኣክል፣ ዳሕረይቲ ሰዓት ይብላ ሕጂ። ቀዳማይ ዮሃንስ ምዕራፍ 2 ጥቕሲ 8 ከምዚ ይብለና፣ 18 ከምዚ ይብለና። ቀዳማይ መልእኽቲ ዮሃንስ ምዕራፍ 2 ጥቕሲ 18 ከምዚ፣ ደቀየ፣ እዚኣ እታ ዳሕረይቲ ሰዓት እያ። ከምቲ እቲ ጸረ ክርስቶስ ከም ዝመጽእ ዝሰማዕኩምዎ ተነጊሩኩም ነይሩ እንድዩ። ካብ ሕጂ እውን ብዙሓት ኣጽራር ክርስቶስ ተንሲኦም ኣለዉ። መንፈስ እዩ እኮ፣ ኣጽራር ክርስቶስ እዩ። ተንሲኦም ኣለዉ። ኣብ ብዙሓት ሰባት እዚ ነገር እዚ ተራእዩ ኣሎ። እዚኣ እታ ዳሕረይቲ ሰዓት ምዃና በዚ ኢና ንፈልጥ። ስለዚ ንመን ይዛረብ ኣሎ ክንፈልጥ ንኽእል ኣለና። ስለዚ ይኣክል ኣሎ። እቲ ጎይታ ዝበሎ ንኽፍጸም እቲ ፍርዲ ይኸውን እዩ ዘሎ። ከምዚ ትሪእዎ ዘለኹም ከዓ በብሓደ እቲ ሳይን፣ እቲ ምልክታት እዩ ዝኸውን ዘሎ ይብሎም ኣሎ። ክብሪ ንኣምላኽ ንየሱስ ጎይታ። ስለዚ ክንፈልጦ ኣበይ፣ እንታይ ምልክት እዩ፣ ንመን እዩ፣ መዓስ ክፍጸም ክትፈልጥ ክትክእል ኣለካ። ስለዚ ሕጂ ከምዚ እዚ ኣንቢብካ ናባኻ ኮንካ ከተምጽኦ። እዚ ከተንብብ ከሎ ሃዋርያ ዮሃንስ እቲ ዝበሎም ጎይታ እታ ሰዓት ትቀራረብ ከም ዘላ፣ ትቀራረብ፣ ቲክን ትገብር ከም ዘላ ይነግር ኣሎ ማለት እዩ። ሽዑ ጥቕሲ 19፣ እዞም ሰባት እዚኦም ከመይ እዮም ኢልዎም ሽዑ? ካባና ወፂኦም ግናኸ ካባና ኣይነበሩን። ካባና ነይሮም እንተዝኾኑስ ምሳና ጸኒዖም ምነበሩ ነይሮም። ግናኸ ኩላቶም ካባና ዘይምዃኖም ምእንቲ ክገሃድ እዮም ዝወፁ ዘለዉ። ስለዚ እቲ መወዳእታ ዘይጸንሑ ዘለዉ ካባና ኣይኮኑን ማለት እዩ። ተበላሽዮም ማለት እዩ። ስለዚ ምሳና ኣይክቕጽሉን እዮም ኢሉ። ዘይመቐጸሊኦም ምኽንያት ከዓ ካባና ከማን ካባና ኣይኮኑን ማለት እዩ። ስለዚ እቲ ስሕረት ጽቡቕ ክኸውን ኣገዳሲ እዩ ማለት እዩ። ከምኡ እዩ ነይሩ ዝነገሮም ጎይታ ዝበሎም ከዓ ብሓደ። ስለዚ ኣብቲ ዘሎ እቲ ዝተረፈ ፍጻሜ ከብል እየ ማለት እዩ፣ ክህልዎ እዩ። ካልእ ክፋል ክንፈልጦ ኢና ማለት እዩ። እሱ ከዓ እቲ ሕጂ ናይ ሎማዓንቲ ራብዓይ ሓምሻይ ክፋል ክህልዎ እዩ። ክነግረኩም እየ ብዛዕባ እንታይ ክኸውን ዘሎ ከዓ ዝምህሮ፣ እታ ንስኹም እውን ተዳሊኹም ብግቡእ ክትከታተሉ ስለ ዝደሊ ማለት። ክብሪ ንኣምላኽ ይኹን፣ የሱስ ጎይታ እዩ። ንሱ ከዓ ያ፣ እንታይ እዩ እቲ ድሕሪት ዝመጽእ ዘሎ ሓምሻይ ክፋል? ብዛዕባ ዓመጻ ኣብ ኩሉ ክበዝሕ ምዃኑ፣ ዓመጻ ስለ ዝበዝሐ ድማ ናይ ብዙሓት ፍቕሪ ክዝሕል እያ ኢሉ። ፍቕሪ ዝሕል ሽዑ ምዕጋስ ከድሊ ማለት እዩ። ዘይዕገስ ኣሎ፣ ክሳብ መወዳእታ ዝዕገስ ግና ክድሕን ይብል። ካልእ ከኣ እቲ ወንጌል መንግስቲ ኣምላኽ ከኣ ንምስክር ኩሎም ኣህዛብ ኣብ ብዘላ ዓለም ክስበኽ እዩ። እዚ ንሕጂ ድዩ ዘመልክት ዘሎስ ወላ ሽዑ እዩ? እንታይ ማለት እዩ እዚ? እዚ ምኽንያቱ ምስ በለሲ ድሕሪኡ እቲ ናይ ምፍራስ ምዕናው ናይ የሩሳሌም ናይ ቤት መቕደስን ይኸውን። ስለዚ እዚ ከመይ ተፈጺሙ ድዩ? ተፈጸመን። እዚ ክነግረኩም ጽንሐ ተፈጺሙ ኣብ ህይወቶም ኣብቶም ዝበሎም ወለዶ ተፈጺሙ ማለት እዩ። ትብሎ ጽናሕ ኩሎ መዓልቲ። እዚ ኸኣ ከመይ ከም ምዃኑ ከመይ ከም ዝፍጸም፣ ምስ ኣብነቱ ጥቕስታትን ገለ ከምጽኦ እየ። ስለዚ ብግቡእ ክትከታተሉኒ፣ ዕድመኩም ማለት እዩ። ኣብ ቀጻሊ እንታይ ከም ዝምህር ነጊረኩም ማለት እዩ። ስለዚ ሕቶ ተሊኩም እዚ ናይ ሎም መዓልቲ ትምህርቲ ክትጽሕፉለይ ትኽእሉ ማለት እዩ። ያ፣ ክብሪ ንኣምላኽ ይኹን። የሱስ ጎይታ እዩ። እግዚኣብሔር የፍቅረኩም እዩ። እግዚኣብሔር ይሓልየልኩም እዩ። ስለዚ ከመይ ጌርና ነንብብ፣ ከመይ ተንብቡ ከም ዝበሎ ጎይታ ኣዝዩ ገዳሲ ንዓና ጽቡቅ ጌርና ብተጊህና፣ ብመንፈስ ክርዳእና ንኣምላኽ መንፈስ ግለጸና ክንብሎ፣ ካልእ ከኣ መቒልና ነቲ ቃል ሓቂ ብቕኑዕ ክንበቕሎ ግባኣና እዩ ማለት እዩ። እግዚኣብሔር የፍቅረኩም ከም እንደገና የሱስ ጎይታ እዩ። ክብሪ ንኣምላኽ ይኹን። ጸጋ ጎይታና የሱስ ክርስቶስ ምስ መንፈስኩም ይኹን። ቀረባ እዩ ኢየሱሰይ፣ ቀረባይ፣ ቀረባ እዩ ዘይፍለኻ።